ብኣጋጣሚ መዓልቲ ናጽነት ፕረዚደንት ኢሳያስ ቃል ቅድሚ ምስምዑ፣ ነቲ ብ23 ግንቦት ዝጸደቐ ሃገራዊ ቅዋም ብወግዒ ተረኪብዎ። ዝኸበርኩምን ዝኸበርክንን ኣብ ውሽጥን ኣብ ወጻእን እትርከቡ ኤርትራውያን፣ ዝኸበርኩምን ዝኸበርክንን ዕዱማት ኣጋይሽናን ፈተውትናን፣ በጋጣሚ ሻድሻይ ዓመት መዓልቲ ሓርነት ንመላእ ህዝቢ ኤርትራን ፈተውቱን እንቋዕ ኣብዚ ኣብጽሓና ክብል ዕዙዝ ሓጎስ ይስምዓኒ። እዚ ሎሚ እነብዕሎ ዘለና መዓልቲ ሓርነትን ናጽነትን፣ ድሕሪ እቲ ንኣስታት 3 ዓመታት ዝተኻየደ መስርሕ ምንዳፍ ቅዋምን ሰፊሕ ህዝባዊ ምይይጥን፣ ነቲ ናይ መወዳእታ ንድፊ ዘጽደቐ ቅዋማዊ ባይቶ ንምምራጽ ኣብ ውሽጥን ኣብ ወጻእን ምርጫታት ተኻይዱ፣ 522 ኣባላት ዝተሳተፍዎ ቅዋማዊ ኣኼባ ተጋቢኡ፣ ን3 መዓልቲ ብቑዕን ምርድዳእን ሓላፍነትን ዝመልኦ ኣዕጋቢ ምይይጥ ተገይሩ፣ እቲ ቅዋም ኣብ ዝጸደቐሉ ጽባሕ ይውዕል ስለ ዘሎ፣ ነዚ በዓል ዓቢ ድምቀት ዝህብ ፍጻሜ እዩ። ነቲ ብሃገራውን ሓላፍነታውን ተገዳስነት ብቐጻሊ ተሳታፍነቱ ነዚ ክውን ዝግበረ ህዝቢ ኤርትራ፣ ኣብ ውሽጥን ኣብ ወጻእን፣ ነቶም ክንዲ ህዝቢ ተወኪሎም ነዚ ቅዋም ዘጽደቑ፣ ነቶም ብጽሞና ነቲ መስርሕ ዕዉት ንምግባር ዝሰርሑ ኣባላት ኮሚሽን ቅዋም፣ ንኹሎም ብሞያውን ሓልዮታውን መንፈስ ምድግጋፎም ዝለገሱ ወተፍቲ ውልቀ ሰባትን መንግስታትን ውድባትን ከኣ ልዑል ምስጋናይ ኣቕርበሎም። ንኤርትራ ካብ መግዛእትን ግፍዕን ኣገላጊሉ ሓራን ናጻን ዝገበረ ሓይሊ ወተሃደራዊ ግዝፍን ብድዐን ዘይኮነ፣ ሓያል፣ ንቑሕን ውፉይን ፖለቲካዊ ተሳታፍነት ህዝቢ ኤርትራ እዩ። ሰፊሕ ተሳታፍነት ህዝቢ ኤርትራ ኣብ ሃገራዊ ጉዳይ ከኣ ብፍጥሪ ወይ ብሃንደበት ዝመጸ ዘይኮነ፣ ኣብ ነዊሕ፣ ኣዝዩ ዝተሓላለኸን ጽንኩርን ቃልሲ ተቢዑን ተቐጥቂጡን ዝወጸ እዩ። ሕጂ ይኹን ንመጻኢ ዝምዕብልን ዝኹስኮስን ፖለቲካዊ ስርዓት ከኣ ካብ ባዶ ተበጊሱ ኣብ ህዋ ዝፍጠር ዘይኮነ፣ መቐጸልታን ኣካልን ናይቲ ሕዱር ውርሻ እዩ። ቅዋምና ከኣ ዝተለገሰልና ወይ ቀዲሕና ወይ ንዓዲ ሃገር ከነሐጉስ ምእንቲ ተቐሲብና እንቕበሎ መጽሓፍ ዘይኮነ፣ ኣብ ውርሻና ዝቖመ፣ ተረዲኡናን ረዲናን ዘማዕበልናዮ ሰነድ፣ ልዑል ሕጊ ጥራይ ዘይኮነ፣ ምልክት ክብርን ሓበንን እዩ። ብኡ መጠን ከኣ ክጸንዕን ክኸብርን ግቡእ እዩ። ሰላማት ሓምዳን፣ ከመይ ትኸውን? መርሓባ ዮሴፍ፣ መርሓባ፣ መርሓባ። ዝኸበርኩም ተኸታተልቲ መደብና እውን ከመይ ቀኒኹም? ሎማዓንቲ እውን ከምቲ ልሙድ ምስ ኣያና ኡስታዝ ዓብደልቃድር ሓምዳን ኣብ ዝተፈላለዩ መደባት ክነዕልል ኢና። ኣቐዲመ ግን እንቋዕ ደሓን መጻኻ እንዳበልኩ፣ ቅድሚ ናብ ሕቶታትና ምእታውና ብዛዕባ ንስደተኛታት ዝምልከት ዝኾነ ሓበሬታታት ኣሎ እሞ፣ እስከ ብኡ ክንጅምር እሞ፣ ንዑ እስከ ገለ ኢንፎርሜሽን እንተለካ ትህበና። ኦኬ፣ ይቐኒየለይ። ዮሴፍ፣ ኣብቲ ዝሓለፈ ሰለስተ ኣርባዕተ መዓልታት ሕጂ ከምቲ ኣብ ዝተፈላለየ ማዕከናት ዜና ዝተዘርግሐ ማለት ኣንቢብና፣ ገሊኡ ብቋንቋ ጀርመን፣ ገሊኡ ከዓ ብእንግሊዝ ተርጊሞም የቕርብዎ ነይሮም። ብፍላይ ከዓ ኣብ ስዊስ ሰለስተ ኣርባዕተ ቋንቋታት ስለ ዘሎ፣ ብፈረንች፣ ብእንግሊዝ፣ ብዶች፣ ኣርባዕተ ካንቶናት ስለ ዘለዉ ኣብኡ ተፃሒፉ ነይሩ። ሕጂ እቲ ቀደም ቅድሚ ሽዱሽተ ወርሒ ንሰምዖ ዝነበርና፣ ኣባላት ፓርላማ እቲኦም የማናውያን ንበሎም፣ ኣንፃር ኩሉ ሻብ ስደተኛታት እቲ ናይ ቆጠባ ናትና እቲ ናይ ባህልና ገለ ይዕብልሎ ስለ ዝኾነ ክወፁ ኣለዎም ዝብል ሓሳብ ኣቕሪቦም ነይሮም። ትማሊ ቅድሚ ሰለስተ መዓልቲ ግና ዴፊኒትሊ ከምቲ ኣብ ስዊስ ኒውስ ዝወፀ፣ ፓርላማ ብ93 ሚእታዊት ነፂጎሞ እዚ ጉዳይ እዚ። እዚ ብሕጋዊ ኣይኮነን ማለት ሕጂ እዚ ናይ ኤርትርያ ዘይኮነስ ንኩሎም ስደተኛታት ኣብኡ ኢቶም ሂቦም ዘለዉ ተነፂጉ እዩ ማለት ብዓብዩ። ስለዚ ብዙሓት ኣለዉ ከዓ፣ ኣፍሪቃውያን ይኹኑ ዓረብ ይኹኑ ወላ እቲ ስርዓታት ኣብቲ ከባቢ ዘሎ ይምነዩ ማለት ክጥረዙ። ምንታይ ኣብ ኤውሮፓ ሲ ከም ድላዮም ማለት ምንቅስቃሳት ክገብሩ፣ ሰልፍታት ክምስርቱ፣ ወይ ከዓ ተቃወምቲ ክኾኑ ይኽእሉ እዮም። ስለዚ ኩሎም እዚኦም ኣብ ሱዳን ይኹን ኣብቲ ኣብ ኢትዮጵያ ይኹን ኣብ ኤርትርያ ይኹን ይምነዩ ማለት እዚኦም ቅሳነት ከይረኽቡ ሲ ኣብኡ ሲ እንተሓይሎም ፀገም ከይፈጥሩ ኣብቲ ስርዓታት ዝብል። ስለዚ እዚኣ ተወዲኣ እያ። ካልእ ከዓ ሚኒስተር ናይ ወፃኢ ጉዳይ ቤርቦክ ትበሃል ኣብዚ ዓዲ ንኪጋሊ ንሩዋንዳ መገሻ ገይራ ነይራ፣ ብካልእ ጉዳያት ማለት ሓንቲ ፋብሪካ ናይ ኣብኡ ክትምርቕ ከይዳ ነይራ። እዚ ናይ ኣንቲቫይረስ ሜዲካሜንት ኣብኡ ማለት ሕጂ ዝዓበየ ፋብሪካ ኣብ ኣፍሪቃ ይስራሕ ኣሎ። ክንዲ እቲ ለበዳ ኮሮና ክመፅእ ከሎ ማለት ኣፍሪቃውያን ክንዲዚ ዓቕሚ የብሎምን። ስለዚ ተወፂዖም ኣብኡ ክኸውን ኣለዎ እቲ ፋብሪካ ኢሎም ንኣፍሪካ ክግልግል ሕጂ ብጀርመን ብዙሕ ገንዘብ ኣብኡ ኣውፂኦም ኣለዉ። ኣብኡ ከዓ ሕቶ ኣቕሪቦምላ እቲኦም ኣብኡ ከላ ኣብቲ ኪጋሊ ከላ ኢሎማ እቲ ጉዳይ ሕጂ ስምምዕ ዶ ጌርኪ ምስ መንግስቲ ናይ ሩዋንዳ ስደተኛታት ኣብ ጀርመን ዘለዉ ከምቲ ብሪቲሽ ትገብሮ ዘላ ከምኡ ክትገብሩ ዲኹም ገለ ኢላ። ኖ፣ ኖ፣ እዚ ሕጋዊ ኣይኮነን፣ ንሕና ኣይንቐበሎን፣ ንፁግ እዩ፣ ፓርላማ ከዓ ኣይተቐበሎን። ሓንቲ ዝበለታ ሕጂ ክነስተብህለላ ዘሎና ውሳኔ ካብ ኤውሮፒያን ኮሚኒቲ እዮም። እዚኦም 27 ሃገራት ኣብ ኤውሮፓ ዘለዉ ኢንዲቪድዋል ከም ጀርመን በይና ወይ ሆላንዳ በይና ዘይኮነስ ብሓባር ውሳነ ንፅበ ኣሎና ዝብል፣ እዚ ሕጂ ማለት ንሕና ከም ኤርትራውያን ንዓና ዝግድሰና ኤርትራውያን ቅሳነት ክረኽቡ ሕጂ ስቕ ኢልካ ማለት ከምዚ ዝውረ ዝነበረ ወይ ከዓ ተስፋታት ዝነበረ ስደተኛታት ክወፁ እዮም ዝበሃል ኣብዚ ናይ ዓለም ለኻዊ ሕጊ ኣሎ፣ ብኡ ተቐይዶም ማለት ዝወፅእ ሰብ የለን። ካልእ ከዓ ሕጂ እንታይ ክገብሩ ኣለዎም ማለት ኣነ ብዙሕ እከታተሎ ኣሎና ኣብቲ ናይ ብፍላይ ከዓ ኣብ ናይ ሶሻል ሜድያ ኤርትራውያን ዝፅሕፍዎ፣ ብጀርመን ፓኒክ ይበሃል። ቅሳነት ከይረኽቡ ምፍርራሕ ኣሎ። ሕጂ ሓንቲ ኣላ፣ ንስኻ ሕጂ ገለ ዓቕሚ የብልናን ጠበቓ ክንወስድ፣ ገሊኦም ከዓ ስደተኛ ሲ ነቲ ናቱ ናይ ፕሮሰስ ከቀላጥፍሉ እንታይ ትብሎ ጠበቓ ክወስድ ኣለዎ ዝብል። ስደተኛ ምቺ እቶት ናቱ ውሑድ ገንዘብ የብሉን፣ ስድርኡ ክሕግዝ ባዕሉ ናይ ነብረኡ ክኣሊ። ስለዚ ሓንቲ ክንገብራ ንኽእል ንሕና እዚ ዓመት 2023 ሓሊፋ ስለ ዘላ ኣብ ሆርን ኦፍ ኣፍሪካ ቲቪ ብሓባር ምሳኻ ኮይንና ምስቲኦም ካልኦት ብፆትና ዘሎ መደብ ኣሎና። ምትሕብባር ከመይ ጌርካ ነፍስኻ ትኣሊ ብቋንቋ ትምህርቲ ይኹን ናይ ሕጋዊ ጉዳያት ሕቶታት ክተቕርብ ሕጂ ጠበቓ ዘውስድ ምኽንያት የብሎምን እዚኦም ስደተኛታት። ብፍላይ ብቁፅሪ ከዓ ተዘርጊሑ ኣሎ 97,000 ኤርትራውያን ኣብዚ ከም ስደተኛታት ማለት ተመዝጊቦም ዘለዉ ሕጂ እዚኦም ክፃረዩ ይኽእሉ እዮም። ኤርትራውያን ይኹኑ ኣይ ኤርትራውያን ግና እቲ ጉዳይ ናይ መንግስቲ ጀርመን ስለ ዝኾነ ባዕሎም ከፃርይዎ እዮም። ግና እቲ ቁፅሪ ሕጂ ዴፊኒትሊ ተዘርጊሑ ዘሎ 97,000 ኤርትራውያን ኣለዉ። ስለዚ ንሕና ሓንትላ ኣብዚ ዓዲ እዚ ኣብ ማንም ማዘጋጃ ቤት ራትሃውስ ይበሃል ብጀርመን ከድካ ማለት ናይ ኢንትግራስዮን ብኣውፍትራክተ ዝበሃል እዚ ኮሚሽን ናይ ስደተኛታት እኳ እዩ ስርሑ እዩ። ኣብ ዝኾነ ኣብ ፍራንክፎርት ይኹን ዋላ ንእሽተ ከባቢ ኣነ ዝነብረሉ ዘለኹ ኣሎ ራትሃውስ ዝበሃል፣ ኣብኡ ከዓ ኢንትግራስዮን ብኣውፍትራክት ዝበሃል እዚ ስርሑ ነቲኦም ስደተኛታት ንዕኦም ማለት ምኽሪ ንኽህብ፣ ዋላ ሰራሕተኛ ናይ መንግስቲ እንከሎ መንግስቲ ተኸፍሎ ስርሑ ማለት ንስኻ ኣብኡ ከድካ ከምዚ ፀገም ኣሎ ኢልካ ፀገምካ ዝፈትሑልካ ወይ ከዓ ምኽሪ ዝህቡካ ንሶም እዮም። ብዓብኡ ከዓ ከምዚ ብሮ ኣሱል ዝበሃል ኣሎ ማሕበራት ኣብዚ ዓዲ ገለ 23 ኣብ ኩሉ ከተማታት፣ ብፍላይ እዚኦም ኣብ ፍራንክፎርት ወይ ከዓ ኣብ ሽቱትጋርት ዓበይቲ ከተማታት ኤርትራውያን ብብዝሒ ከዓ ኣብቲ ናይ ኢንዱስትሪ ዘለዎ ኣብኡ ስለ ዘለዉ ብሮ ኣሱል ደው ኢልካ ከዓ ንሶም ዋላ ጠበቃ ክትወስድ እንተኾንካ ባዕሎም ይኸፍልዎ፣ ባዕሎም ይጣበቁልካ ማለት እዩ። ስለዚ እዚ ንሕና ከም ፕሮግራም ሕጂ ምጥራስ የለን ማለት እዩ። እዚኣ ተረጋጊፃ፣ ብሕጊ ተረጋጊፁ ክሳብ ንሶም ኣብቲ ደረጃ ውሳኔታት ዝበፅሑ እንታይ ክገብሩ ኣለዎም፣ ከመይ ጌርካ ነፍስኻ ትከላኸል፣ እዚ ኩሉ ሕጂ ዝዝረብ ዘሎ out of days ሓንቲ ንሳ እያ። ካልእ ከዓ ቀደም ብዙሕ ፅሑፋት ፅሒፎምና ብዛዕባ እዚ ሕጊ ኣብ ጀርመን ዘሎ ክትዛረብ ከለኻ ምስቲ ካልእ ሕግታት ወይ ከዓ ብፍላይ ናይ ኤርትራ ሕግታት ይፃረር ስለ ዝኾነ ከምኡ ክተቕርቡ የብልኩምን፣ ንስኹም ሕጂ ማለት ፕሮቮክ ትገብሩ ኣለኹም፣ ኣንፃር መንግስቲ እዩ እዚ ከምኡ ትብሉ። ኣነ ሕጂ ሓንቲ ንዓይ ዝግድሰኒ እዚኦም 100,000 ውዒላ ሓዲራ ኣብዚ ክነብሩ እዮም። ስለዚ ግዛእ ምጥፋእ ናይ ፖለቲክ ተርክበሉ ኢኻ። ኣነ ሕጂ ሓንቲ መደብ ብቋንቋ ዓረብ ኣቕሪበ ነይረ ኣብ ኣውስትርያ። እንታይ ክገብር ኣለዎ ስደተኛ? ሎሚ ስደተኛ ንዘለኣለም ስደተኛ ዝበሃል የለን። ከምዚ ንስኻ ከም ስደተኛ ትመፅእ ኣብዚ ዓዲ፣ ዳሕራይ ዜግነት ትወስድ፣ ናብራኻ ተኣሊ፣ ስድራ ትምስርት። እዚ ንኸይገብሩ ብዙሕ ማለት ተፃብኦታት ኣሎ። ሕጂ ሓንትላ ንፅርቲ ከዓ ኣቕሪብና ነርና ኣብቲ መደባት ንስኻ ምሳይ ዝገበርካዮ ቃለ መሕተት። ኤምባሲ ናይ ኤሪትርያ ዘይኮነስ ገለ 180 ኤምባሲታት ኣለዎ ኣብ ጀርመን። ብኩሉ ሕጂ እቲ ዳታ ቤዝ ናቶም ክትርኢ ከለኻ እንታይ እቲ ርክባት ኤምባሲ ምስ ዜጋታት ናቱ ዘለዎ። ዜጋታት ንስኻ ፓስፖርት ናይ ኤሪትርያ እንተሎካ ማለት ፓስፖርቶ ንምሕዳስ ገለ ማለት ምስ ዓዲ ዘራኽበካ ነገራት ኣሎ፣ ገዛ ክትሰርሕ፣ እዚ ኤሪትራዊ እዩ። ዘይ ኤሪትራዊ ግና ባዕሉ ቮለንቴሪ እዩ። ዜግነት ናይ ጀርመን ዝሓዘ ባዕሉ ይመፅእ። ቮለንተሪ ከዓ ኣነ ንዓደይ ሓገዝ ክገብር ደሊ ኣለኹ ገለ ይብል። እቲ ኤምባሲ ከዓ ስርሑ ኤምባሲ ኤሪትርያ ዘይኮነስ ኩሉ ኤምባሲታት ኢንፎርሜሽን። ኣነ ሕጂ ኣብ ዝተፈላለየ ሃገራት ኣፍሪቃ ሰሪሕና ኢና። ኣብ ኡጋንዳ ነርና፣ ኣብ ጋምቢያ ነርና፣ ኣብ ማላዊ ነርና፣ ኣብ ታንዛንያ ነርና። እዚ ሕጂ ንስኻ ኤምባሳዶር ንዓና ጥራይ ቪዛ ሂቡና። ዳሕራይ ከዓ ንሱ እቲ ጠለባት ዘሎ ኣብ ሃገር እንታይ ኣድልይዋ እዚኣ ሃገር እዚኣ እንታይ ክትገብሩ ትኽእሉ፣ ቤት ትምህርቲ ይኹን ወይ ናይ ሜዲሲን ይኹን እንታይ ክትገብሩ ወይ ከዓ ናይ ሕርሻ ከመይ ክትሓገገዙ ኣድራሻ ካ ሂበካ ንስኻ ዝምልክቶ ኣካል ኣብኡ ይሰደካ። ኣብዚ ግና ንስኻ እንታይ ገንዘብ ኣኪብካ ምስ መን ትሰርሕ ኣለኻ ካበይ ተምፅእ ኣለኻ ኣይኣቱን እዩ ኣብኡ። ኣብኡ ከድና ዝገርመካ ኣብ ኣፍሪቃ ዘሎ ሕግታት ኣብ ጋምቢያ ስቴቱት ናይ ዲፕሎማት እዮም ዝህቡኻ NGO። ኣብኡ ምፅእ ክትብል ከለኻ ድሕሪ ሰሙን ምስቲ ፕሬሲደንት የራኽቡ። እሱ ከዓ እቲ ፀገማት ዘሎ ኣብቲ ዓዲ ይገልፀልካ። ግና ኣብቲ ስራሕካ ኣይኣቱን እዩ። ሰብ ቆፂርካ እሱ ሓንቲ ዝብላ ኣብዚ ቁሩብ ፀገማት ኣለዎም እዚኦም ምሁራት ኣለውና፣ ስራሕ ኣልቦ ኣለውና። ንሶም ከዓ ዓዲ ስለ ዝፈልጡ ምስኦም ተሓጋጊዝኩም እንተተስርሕዎ ኣብቲ ናትኩም NGO ይብለካ ኣይብለካን፣ ኣይግድደካን። ስለዚ እዚ ኣብ መደምደምታ ክብላ ዝደሊ ከዓ ብዙሕ ሕሜት፣ ብዙሕ ፅሑፋት፣ ብዙሕ ከዓ ደው ኢሎምለይ ካብ ኣከለ ኣከለ ከይበልና ካብ ማእኸላይ ምብራቕ ዶ ገለ በለ ንስኻ ሕጂ ትሰርሖ ዘለኻ ኣብቲ ሆርን ኦፍ ኣፍሪካ ኮንትራፕሮዱክት፣ ነቲ ኤምባሲ መምርሒ ንዑ ኣንፃሩ ትሰርሕ ኣለኻ። ኣነ ኣንፃር ኤምባሲ ኣይሰራሕኩን፣ ግና ኤምባሲ ሓንቲ ክብላ ሕጂ ከዓ ክደግማ እየ፣ መሰል የብሉን ንሓደ ዜጋ ዜግነት ናይ ጀርመን፣ ኣነ ናይ ኣሜሪካ ሕግታት ኣይፈልጦን፣ ኣብዚ ብጀርመን ገንዘብ ክትእክብ እንተኾንካ እዚ ጎፋንድሚ ዝበሃል ዘሎ ብእንግሊዝ ኣብዚ ዓዲ ቀዳማይ ነገር ማሕበር ክህልወካ ኣለዎ። ስቕ ኢልካ ማለት ብድድ ኢልካ ዩቱበር ኣነ ዌብሳይት ኣለኒ ገንዘብ ክእክብ ዝበሃል የለን ኣብዚ ሕጊ ኣሎ። እቲ ናይ ኣብ ባንካ ሕሳብ ክትኸፍት ከለኻ ቀዳማይ ነገር ወረቐት ናይ ፊናንስ እያ። ምዝጉብ ከም ምዃንካ እቲ ባንካ ስቕ ኢልካ ማለት ገንዘብ ክእክብ እየ ኣካውንት ግበረለይ ትብሎ፣ እዚ ናይ ስድራ ናይ ገደመለ ኣይኮነን፣ ናይ ፓብሊክ እዩ። ስለዚ እቲ ኤምባሲ ሕጂ ፍቓድ ክህበካ፣ ፍቓድ እቲ ባንክ ንዓኻ ወረቐት ናይ ኤምባሲ ኣይሓተካ። ወረቐት ኣብቲ ሃገር ትነብረሉ ዘለኻ ፍቓድ ናይ ፋይናንስ ኣም ዝበሃል ኣሎ ኣብዚ ዓዲ እዚ ምዝጉብ ዲኻ ይብለካ። ንምንታይ እቲ ገንዘብ ካብ ደገ ክመፅእ ይኽእል እዩ፣ ካብቲ ሃገር ትነብረሉ ዘለኻ። ዳሕራይ ከዓ እቲ እቶት ናቱ ብጀርመን ሕጂ ክትሕግዘኒ ብትግርኛ፣ እቲ ገንዘብ ክትእክቦ ከለኻ፣ እቲ ኢሹ እንታይ ኢኻ እቲ ገንዘብ ክትእክቦ ከለኻ ማለት ንምንታይ ትእክቦ ኣለኻ? ሕጂ እዚ ኣነ ትብለሉ መንእሰይ ወይ ከዓ ንቤት ትምህርቲ ክሰርሕ እየ እንተ ኢልካ እቲ ፊናንስ ኣምት ይምዝግቦ። እዚ ገንዘብ እዚ ዝእከብ ዘሎ ማለት ንቤት ትምህርቲ ንክሰርሓሉ እዩ። ኣብ መጨረሻ ጸብጻብ ክተቕርብ ከለኻ እቲ ቤት ትምህርቲ ስቕ ኢልካ ሰሪሐ ወይ ንኣከለ ኣረኪበ ዘይኮነስ እቲ ህንፃ ክርእዮ፣ ካልኩሌሽን ከዓ መን እዩ ዝሰርሖ፣ እቲ ካምፓኒ ንስኻ ክሰርሕዎ ማለት ምስኦም ኮንትራት ዝገበርካዮ ክትርኢ ኣለካ። እዚ ኩሉ መርመራ ኣሎ። እዚ ሕጂ መፂኻ ኤምባሲ መፂኡ ክትእክብ መሰል የብልካን ክብል ከሎ ኣብ ኤርትራ ከምኡ ክብል ይኽእል እዩ። መንግስቲ ኤርትራ ኣብኡ ክትኽልክለካ ወይ መንግስቲ ሱዳን ወይ ማንም መንግስቲ። ግና ኣብዚ ዝኽልክልን ፍቓድ ዝህብን እቲ ኣብዚ ዓዲ ዘሎና ብቐንዲ ከዓ ኣብዚ ዓዲ እቲኦም ነዚኦም ናይ NGO ዝከላኸሉ ማሕበራት ዝከላኸሉ ፊናንስ ኣምት ብዓቢኡ ከዓ እቲ ቤት ፍርዲ ኣሎ ትፈልጦ ኢኻ ንስኻ ኣብኡታት። ሕጂ እዚ ኣነ ከምኡ ስለ ዝበልኩ ከምኡ ክበሃል የብሉን። ኣነ ሎሚ ፅባሕ ድሕሪ ፅባሕ ክሳብ ኣብ ህይወተይ ክደግመ ኤምባሲ ሲ ኣብ ጉዳይ ናይ ጎፋንድሚ ዝበሃል ይኹን ገንዘብ ኣብ ኣውሮፓ ኣነ ንኣሜሪካ ኣይፈልጦን እየ፣ ሕጂ ብጀርመን እየ ዝዛረብ ዘለኹ። ኣብዚ ሕጊ ብሕጊ እንተዘይኣከብካ ትእሰር ኢኻ ኣብዚ ዓዲ። ስለዚ ማለት እዚ ኣብዚኣ ክንድምድማ ኣነ ዝበልክዋ ማለት ኤምባሲታት ሕጂ ኣነ ናይ ኤርትራ ዘይኮን ኩሉ ኤምባሲታት ከም ድላይካ ኢኻ ክትሓትት ትኽእል ኢኻ። ኤምባሲ ኣብዚ መፂኡ ንስኻ ኣብ ጀርመን ገንዘብ ክትእክብ ኣይፈቅድን እየ እንተዝብለካ ንሱ እቲ ፍቓድ እዚ ኣብ ኤርትራ ክኽልክል ይኽእል እዩ። ግና ኣብ ደገ ኤምባሲታት ኣብዚ ጉዳይ ክትኣቱ ዳሕራይ ኤምባሲ ከዓ ባይዘወይ እዚ ዲፕሎማሲ ናይ ኢሙኒቲ ናይ ዲፕሎማሲ ዘለዎ ኣብ ገንዘብ ምእካብ ኣይፍቀደልካን እዩ ከም ኤምባሲ። ንምንታይ ንስኻ ዋላ እቲ ፖሊስ ንዓኻ ዋላ እቲ ቤት ፍርዲ ንዓኻ ክኸሰካ ይኽእል እዩ። ንምንታይ እቲ ዲፕሎማሲ ከምቲ ስምምዕ ናይ ኣውስትሪያ ኮንቨንሽን ዝበሃል ዘሎ ቬና ኮንቨንሽን ኩሉ ዋላ ሕጂ ማኪና ጌጋ እንተጌርካ ኣብ ጌጋ ጠጠው ኣቢልካ ክኸሱካ ኣይኽእሉን እዮም ባዕልኻ ማለት። ስለዚ ንሳ ጌጋ እንተጌርካ ንዓድኻ ይመልሱ። ስለዚ ኤምባሲ ሲ ኣብ ጉዳይ ናይ ሕጂ ኩሉ ንርእዮ ነርና ተዓዚብናዮ፣ ግና ንሕና ኣንጻር ሃገር ኣንጻር ኤምባሲ ዘይኮነስ ኣብዚ ኮመርሻል ወይ ከዓ ንግዲ ዘለዎ ጉዳይ ጥቕኡ ክትቐርብ ገንዘብ ምእካብ ከዓ ንግዲ እዩ። This is a business። ስለዚ ኣብዚኣ ወዲአ ኣለኹ። ነቲኦም ዝፀሓፉለይ ከዓ ዓጊቦም ንክኾኑ ተስፋ ገብር። ብሕፅር ዝበለ እቲ ሓበሬታ ካብ መንግስቲ ጀርመን ዝነበረ ኣስታት 97,000 ዝኾኑ ዕቑባ ሓተትቲ ኤርትራውያን ከም ዘለዉ ኣብዚ እዋን እዚ ብጀካቶም ናይ ጀርመን ዜግነት ዘለዎም ማለት ኣልጊስካ ማለት እዩ። እወ፣ እዞም ነቲ ካልኦት። ተሓሲቡ ዝነበረ ናብ ሳልሳይ ሃገር ምስዳድ ዝበሃል ብባይቶ ናይ ኣውሮጳ ሕብረት ተኸልኪሉ ከም ዘሎ እዩ። ናይ ስዊስን ጀርመንን ሕጂ ግና እቲ ዓቢ ውሳነ ይፅበይዎ ኣለዉ ክሳብ ሕጂ። እቲ ውሳነ ኣይወሰደን ግና እቲ ኣውሮጳ ሕብረት እንታይ በሎ ሕጋዊ ኣይኮነን። ኣብ ሳልሳይ ሃገር ሕጂ ንስኻ ካብ ኣፍሪካ መፅኡ ንኣፍሪካ ክትመልሶ እዚ ክምርመር ኣለዎ። ብፍላይ ከዓ ሕጂ ኩሉ ሻብ ኤርትራ ትጥቀስ እያ። እዚኣ ሃገር እዚኣ ሲ ግፍዕታት ይፍፀሙ ኣለዎ። መንእሰይ ከዓ ምሉእ ህይወቶም ናብ ሚሊተሪ ስለ ዝኸዱ ኣብኡ ክምለሱ ማለት ብሕፅር ዝበለ ሲ ዘስግእ ነገር ወይ ዘፍርህ ነገር ሲ የብሎምን ማለት እቶም የብሎምን። Yes, of course። ኦኬ፣ ናይ ሎሚ ሕቶታተይ እምበኣርከስ ኣብ ቅዋም ዘድሃበ እዩ። ምክንያቱ ኣርእስቲ ናይዚ ጉዳይ ማለት ኣዘራቢ እንዳኾነ መፅእ ኣሎ። ኣብ ብዙሕ ቦታታት ሲ ክሳብ መንግስቲ ኣብ ወፃኢ ክነቕውም ኣይንኽእልን ዲና በዚ ዝነበረ ቅዋምና ዝብል ዘረባታት እውን ተላዒሉ ኣሎ። ቅዋም ብዝምልከት ገለ ዝተሓብኡ ነገራት ወይ ምስጢራት ኣለዎ። ኣብ መበል ሻድሻይ በዓል ናፅነት 24 ግንቦት 1997 ብባይቶ ፀዲቑ ንመራሒ ሃገር ኤርትራ ንኣቶ ኢሳያስ ኣፈወርቂ ብወግዒ ተዋሂቦ እዩ። ኣብኡ ድማ ኣረኪቦሞ ማለት እዩ ኣብቲ በዓል። ኣብ መደርኡ ድማ ፕሬዚደንት ናይ ኤርትራ ኢሳያስ ኣፈወርቂ ከምዚ ክብል ተዛሪቡ ነይሩ። እዞም ቅዋም እዚ ዘጽደቑ ወይ ድማ ዝነደፉ ሰባት ልዕሊ 500 ዝኾኑ ሰባት እዮም። እዚ ኮሚቴ ድማ ነዲፍዎ ኣሎ ኢሉ ተዛሪቡ ነይሩ ማለት እዩ። ሕጂ እዞም ሰባት እዚኦም መነ መን እዮም? ቅድም መጀመርያ ሓቲት እንደሊ በዓል መን እዮም እዞም ሰባት እዚኦም? ካልኣይ ኣብዚ ምንዳፍ ናይ ቅዋም መላእ ህዝቢ ኤርትራ ተሳቲፉ ዶ ምዃኑ ማለት እዩ፣ ወይስ ኣብ ውሽጥን ወፃእን ዝርከቡ ኣባላት ህግደፍ ጥራሕ ዘማእከለ እዩ? እዚኣ ሕቶ ሪኢኻ እንታይ በልኩ ነይረ ሎሚ ካብ 1997 ክሳብ ሎሚ ዳርጋ 26 ዓመት ሓሊፉ ኣሎ። ብዙሕ ሕቶታት ነይሩ። እዚ ሕቶ እዚ ንስኻ ሎሚ ተቕርቦ ዘለኻ ቅድሚ 26 ዓመት ክቕርብ ዘለዎ ሕቶ ነይሩ። ግና ኩልና ሸለል ኢልና ኢና። እንታይ እቲ ምኽንያት ቀስ ኢልና ዳሕራይ ክንመፅኦ ኢና። ኣነ ሕጂ እቲ ንስኻ ሕጂ ብቓላት ዘቕረብካዮ ከም መእተዊ ንሕና ነቲ ቅዋም ከረክብዎ ከሎ ቪድዮ ኣሎ ማለት ሕጂ ኣብ መእተዊ እቲናዮ ኣለና ኩሉ ገለ 3 ደቂቕ ገለ ዝኸውን ወይ 4 ደቂቕን ፈርቃን ነቲኦም ተዓዘብትና ማለት ክበርሃሎም እዚ ዘረባ ንስኻ ዝበልክ ናትካ ኣይኮነን ባዕሉ ዝበለካ እዩ። ተቐቢልዎ ዳሕራይ ሕጂ እቲ ሕቶ እቲ ባይታ ንዑ ወይ ፓርላማ ብዕለት 23 ነዚ ቅዋም ዘጽደቑ ብቁፅሪ 150 እዮም። 75 ካብ ህዝቢ ዝተመረፁ፣ ተወሳኺ ከዓ ካብ ህዝቢ ክብል ከለኹ ገሊኦም ከዓ ባዕሉ እቲ መንግስቲ ወይ ከዓ ህዝባዊ ግንባር ዝመረፆም ኣባላት ናይ ህዝባዊ ግንባር እዮም። 75 75 እዮም። ሕጂ ይርእየካ። እቲ ቅዋም ሕጂ እቲ ነድፊ ኩልና ማለት ዳርጋ ኣነ ኣባል ናይ ሰራሕተኛ ናይ መንግስቲ ኣይነበርኩም፣ ግን ኣብቲ ነድፊ ክካየድ ከሎ ኣብ ኩሉ ከተማታት ከም ጋዜጠኛ ብፍላይ ከዓ እቲ ግዜ ካብ 1996 ጋዜጣ ነይራ ድምፂ ኤርትርያ ትበሃል ብቋንቋ ዓረብ ትወፅእ ነይራ፣ ካብ ጀርመን ትሕተም ነይራ። ኣብኡታት ከም ኣሰናዳኢ ናይ ኣብኡ ዝሳተፍ ነይረ። እቶም ኣዳለውቲ 100 ካብ 100 ማለት ኣባላት ናይ ህዝባዊ ግንባር እዮም። ኣኸባታት ዝፅውዑ ዝነበሩ እቲ ኤምባሲ ብባዕሉ ከዓ ኣምባሳደር መፂኡ ንሱ ዝመርሖ ነድፊ ክበሃል ከሎ ንሱ እዩ። ግና ብዘይግድሽ ሕጂ ምን ኣዳልይዎ እዚኦም ከረክብዎ ከለዉ ኣበይ ከይዶም ዳሕራይ? እዚኣ ሕቶ ንስኻ ዘቕረብካ ሕጂ ንሱ እኳ እቲ ሕቶ ዘሎ። ሕጂ ኣብ ዝርዝር ድሕሪ 20 ዓመት ክንዛረበሉ ከሎ ገሊኦም ዓዲ ገዲፎም ከይዶም፣ ገሊኦም ከዓ ተኣሲሮም ኣለዉ፣ ገሊኦም ከዓ መንግስቲ ሰማይ ዋርሶም ማለት ተሰዊኦም። ሕጂ ትሓቶ ሰብ ኣይትረክብን ኢኻ ማለት። ብትግረ ናይ ንኣሽቱ ከሎና ኣልፋስ መን ሰረቁ ዝበሃል ነይሩ ማለት። ምሉእ ለይቲ ከለል ትብል። ፋስ ማለት እዚ ኣልፋስ ፋስ መን ሰረቁ። ፋስ መን ሰረቁ። ሕጂ ከምኣ ትኸውን ኣላ ማለት። ምሉእ ለይቲ ዳሕራይ ድቃስ ይመፀካ እና ኣነ ሰሪቀ ንስኻ ሰሪቅካ እናበልካ ኣብኣ ለይቲ ብዘይ ፋይዳ ገዛኻ ትኸይድ። ሕጂ እንታይ ኣሎ ኣነ እዚ ቅዋም እዚ ብዘይ ግድሽ መን ከም ዘዳለዎ ንድሕሪት ተመሊስካ እዚ ካብ 24 ግንቦት 1997 ኣብቲ መዓልቲ ናፅነት ሻድሻይ ዓመት መዓልቲ ናፅነት ዘብዕልሉ ዝነበሩ ኤርትራውያን እኳ እዮም። ቀንዲ ሕጂ ንሕና ሽለል ዝበልናዮ ድሕሪኡ ኣዋርሕ መስለኒ ወያነ ብዓዲ መሩቕ ኣትያ እዚ ኩሉ ዝተፈጠረ ድሕሪኡ ከዓ ድሕሪ ዓመት ወይ ድሕሪ ዓመት ካብቲኣ ቅዋም ዘረክብሉ፣ ዳሕራይ ከዓ እቲ ናይ ባድመ ፀገማት ኣብኡ ሕጂ ከምዚ ዓይነት ተረሲዑ መሲልዎም እዮም ኣብ ስርዓት ዘለዉ። ግና ሓንቲ ክብላ ዝደሊ ሕጂ ዋላ እቲኦም ኣዳለውቲ ናይዚ ቅዋም ኣባላት ናይ ህዝባዊ ግንባር ይኹኑ፣ ንሕና ንድሕሪት ተመሊስና ሕጂ 1993 ክትርኢ ከለኻ ኩሎም እቲኦም ማለት ኣብ ጀብሃ ዝነበሩ፣ ብዓቢኡ ከዓ በዓል ስዋእ ዓብደላ እድሪስ፣ ካልኦት ኩሎም እቲኦም ሓለፍቲ ናይ ጀብሃ እቲኦም ዝተረፉ ማለት እዩ። ዓብደላ እድሪስ ኣብ ህወይቱ ከሎ እቲኣ መዓልቲ ናይ ኤርትራውያን 93 ንናፅነት ከድምፁ ሪፈረንዱም ክግበር ከሎ ከይዱ ንኤምባሲ ኣብ ካይሮ ነይሩ ሽዑ ንሱ። ኣብ ኤምባሲ ከይዱ ሽዑ ማለት ተጋዳላይ መሓመድ ዓሊ ዑመር ኣምባሳደር ነይሩ፣ መፂዎ ኢሉ ኣነ ከድምፅ መፂኡ ሰንቢዶም ከ እሞ ኢሎሞ ንስኻ ቅድሚ ማለት ምድማፅካ ኣብ ናይ ፌደሬሽን መንነት ከድልየካ እዩ ተባሂሉ። እሞ ፀገም የለን፣ ኣነ ኤርትራዊ ላኪን መንነት ከምቲ ናትኩም ኣገባብ ፀገም የብለይን። ክልተ ምስክር ኣምፅኡ ኢሎሞ ካብ ካይሮ እኳ እዩ እዚ። ክልተ ምስክር ኣምፂኡ መንነቱ ወሲዱ ኣብቲኣ መዓልቲ ከዓ ተሽሙ ስቴትመንት ኣውፂኡ፣ እንታይ ኢኻ ትብሎ፣ ኣዋጅ ኣውፂኡ። ኩሎም ሰዓብቲ ናይ ጀብሃ ከድምፁ ኣለዎም። እዚኣ መዓልቲ እዚኣ ናፅነት ምእንቲኣ እንድየን መስዋእቲ ከፊልና ገለ መለ። ሕጂ ስለ ዘዝመፀ ዋላ ንሱ ሕጂ የለን ኣብዚ ህይወት። ካልኦት ከዓ ኩሎም ጀብሃ ዝነበሩ ኣድሚፆም፣ ገሊኦም ከዓ ንዓዲ ድሕሪ ናፅነት ንዓዲ ስለ ዝኣተዉ ኦቶማቲክሊ ማለት እቲኦም ኣብ ገድሊ ዝነበሩ ግደፍ እቲ ህዝቢ ኣብ ደገ ዘሎ ሕጂ ደሓን ኣድሚፆም እዮም። ኣብቲኣ መዓልቲ ናይ ሬፈረንዱም ከተድምፅ ከለኻ ማለት ንህዝባዊ ግንባር ነቲ ሓላፍነት ኣሰኪምካዮ ኣለኻ። ሕጂ እዚኣ ከም ሲስቴም ይጥቀምሉ ኣለዉ ማለት ንሕና ሲ ሬፈረንዱም 99 ካብ ሚእቲ ኩሉ ሰብ ኣድሚፁ፣ ስለዚ ማለት ንሕና ኢና ወከልቲ ናይ እንትሽም። ግና እዚ ኩሉ ኣይሰርሕን እዩ። ንምንታይ ንሶም እቲ ህዝቢ ኣድሚፁ ግዜኦም ተኣሲሮም ዘለዉ ኣብዚ ነርካ ኣይነበርካን። ካብ ኣልጀር ክምለስ ከሎ በዓል ወፃኢ ሚኒስተር ዝነበረ ሃይለ ድሩዕ ሕሳብና ክንገብር ኣሎና ዝበለላ መዓልቲ ብሎ ናብኡ ተሰሪዕና ነርና። ኣነ ስኢለ እታ ቪድዮ። ኦኬ፣ ሕጂ ንስኻ እንታይ መስለካ? ቀዳማይ ነገር ንሱ እቲ መልእኽቲ ሕጂ ናብ ህዝቢ እኳ እዩ ዘቕርቦ ዝነበረ። ንስኻ ስኢልካዮ ኣለኻ፣ እቲ ዶኩመንት ክህልወካ ይኽእል እዩ። ኩላ ኣጣቂዓ 10 ደቂቕ ኩሎም ጠጠው ኢሎም ኣጣቂዖም። ሕጂ እንታይ መስለካ? እቲ ሕቶ ንምንታይ ኣምፅኦ ኣለኹ እዚ ኩሉ ብሓባር? እቲ ሕቶ ሕጂ እቲ ህዝቢ ዋላ እቲ ውሽጢ ዘሎ ደሓን ንምሓሮ ማለት ፀገማት ኣሎ፣ ፀቕጢ ኣሎ፣ ገለ ኣሎ፣ ክእሰር እየ ገለ መለ ኢሉ ኣብኡ ስቕ ኢሉ ሸለል ይብል። ኣብ ደገ ዘሎ እቲኦም ዘጣቕዑ 4,000 ይኾኑ። ክሓቱ ነይርዎም። እቲ ሕቶ ዘቕረቦ እኳ ናቱ ኣይኮነን። እሱ ይፈልጥ ነይሩ፣ ክእሰር እዩ፣ ክቐትልዎ እዮም፣ ገለ መለ፣ ብዘይግዲ ኣብ እቲ ህዝቢ ሕጂ እንታይ መስለካ? እቲ ሕጂ ንሕና ንሻዕብያ ወይ ከዓ ንህዝባዊ ግንባር ዘይኮነስ እቲ ሕቶ ኣብ ህዝቢ እዩ ዝቐርብ። ኩሉ እዚ ምስምስ ዝቐረበ ፀገማት መፂኡ፣ ወያነ ወሪራትና ገለ ዝነብር እዚታት ሕጂ ዋላ ወያነ ዋላ ብውግእ ከለኻ እቲ ፀዲቑ ዘሎ ብኡ ክትሰርሕ፣ ዋላ እቲ ኩናት ሕጂ በቲ ኣብቲ ቅዋም ተመርኪስና እንተንመርሖ፣ ከምቲ መለስ ዜናዊ ሕጂ ፀላኢ ክትብሎ ብዙሓት ማለት ሰብ ዝፈትዎ የለን። ግና እቲ ውግእ ከይለዓለ ከሎ፣ ባድመ ከይኣተወ ከሎ ኣብቲ ፓርላማ ከይዱ ፍቓድ ሓቲቱ። ምስቲ ዘለዎም ሕጂ ንሕና ባሕሪ ክንወስድ ኢና ገለ መለ ኩሎም ኣድሚፆም። ሕጂ ንሕና ትግራዎት ንኸስስ ኣለና። እቲ ፓርላማ ኩሉ ኣህዛብ ዘለዎ እኳ እዩ። ክልል ሶማል ነይሮም፣ ክልል ቤኒሻንጉል ነይሮም፣ ኣምሓራ ነይሮም፣ ኣህዛብ ኩላ እቲኣ ኣድሚፃ እኳ እያ። እቶም ኣባላት ሕጂ ካብ ህዝቢ ዝተመረፁ ኣድሚፆም እዮም። ስለዚ ሓንቲ ክብላ፣ ኣነ ሕጂ ኩሉ ሻብ እንታይ ኮይኑ፣ ደሓን ኩሉ ሕጂ ኣነ ማለት ካብቲኦም ዝኽሰሱ ክኸውን ይኽእል እየ። እንታይ ኩሉ ሱቕ ስለ ዝበልኩ፣ ሰራሕተኛ ናይ መንግስቲ ስለ ዝበልኩ፣ ካልእ ብዙሓት ኣለዉ ሕጂ ንዓይ ይብሉና፣ እዚኣ ሱቕ ኢልካ ሕጂ ንጠቕሚ ናቱ ከምዚ የቕርብ ኣሎ ደኣ እምበር ሕጂ ግና የብልናን። ኣነ ንምንታይ ከምኡ እብል ኣለኹ? እቲኣ መዓልቲ ኣብ ፕሪቶርያ ኮንፈረንስ ናይ ናይ ሰላም ኣብ መንጎ ወያኔን ፌደራል መንግስቲ ክፈራረሙ ከለዉ ኣብ ኬንያ ከዓ ዳሕራይ ስዒቦም ኣፅዋር ናቶም ከረክቡ ተቐቢሎሞ ማለት ንዓይ ተወዲኣ እቲ ካፒትል ወያነ ዝብል ኣብኣ ተወዲኡ። ካብኣ መዓልቲ ጀሚረ እኳ 56 መደብ ገይረ ኣለኹ ኣሎ። ሕጂ ኣብቲ ናይ ሆርን ኦፍ ኣፍሪካ ኣቲኻ መርሚርካ ክትሪኦ ኢኻ። ሕጂ ኣብ ስራሕና ክንምለሰሉ እቲ ኩሉ ነቕርቦ ዝነበርና ዋላ ቅቡል እዩ፣ ገለላ ኣይቅቡልን እዩ ይብሎ፣ ኣነ ይቅቡል እዩ ንዓይ። ኣብ ኩናት ከለኻ ሕጂ ብዛዕባ ዴሞክራሲ፣ ብዛዕባ ለውጢ፣ ብዛዕባ ምእላይ መንግስቲ ክትዛረብ ኣይትኽእልን። ግና እቲ ተወዲኡ። ሕጂ ንምንታይ ምሳኻ እዚ ኩሉ ክትዕ ነካይድ ኣሎና? ኣብኣ ሕጂ ቅድሚ 2 ዓመት እዚ ንድፍታት ክንቕይሮ ኢና፣ ኮሚቲ ወፂኣ ኣላ ገለ ዝበሃል ነይሩ ኣብ ኣስመራ፣ ሰሚዕኻ ትኸውን። እዚ ጉዳይ እዚ ግና ህዝባዊ ግንባር ኣይኮነን፣ ወላ መንግስቲ ኣይኮነን። ንሳ ሕጂ መንግስቲ ማለት ክትመርፃ ከለኻ ነቲ ተቕዋም ክተተግብር ባዕልኻ መሪፅካ ተምፅኣ እምበር፣ ሕጂ ንሱ እቲ ንዕኡ ማለት ደስ ዘይብሎ ዓንቀፃት ዘሎ ኣልዩ ሓድሽ ቅዋም ክፅሕፈልካ ይኽእል እዩ። ሕቶ ሕጂ ኣብ ህዝቢ እያ ትምለስ። ንሕና እቲ ግዜ ሓሊፉ። ሕጂ ኣነ ንዓይ ብዙሕ ዘተሓሳስበኒ ዘሎ ከም ዜጋ፣ ከም ኤርትራ፣ ኣነ ካብ ኤርትራ ሕጂ ከም መንግስቲ ወይ ከም ህግደፍ ዝገድፍ፣ እቲ ሕጂ ዘሎ እቲኣ ኩላ ኣይሰራሕትን ኣብቂዓ ማለት ወያነ ባዕሎም ጎም ኤቨር ተሰዒሮም ከዓ ኢልና ብዙሕ ማለት ጭርሖታት ንሰምዕ ኢና። ሕጂ ንሳ ምስ ተወደአት ሓድሽ ምስምስ ማለት ኣንጻር ሕጂ ናይ ፌደራል ከዲዑና ወይ ተኾሊፍና ገለ ዝብል ዘረባታት ኣሎ። ሕጂ ክንደይ ክንጽበ ኢና ዮሴፍ? ንስኻ ከም መንእሰይ፣ ኣነ ሕጂ ኣይረክበሉን እዩ እዚ። ኣረ፣ ኣብ ከም ሕቶ ሒዘ ኣለኹ እዚ፣ ከመይ ሕጂ ኣብዚኣ ውግእ እንተተለዒላ ምስ ከምዚ ምንቅስቃሳት ንርእዮ ዘለና እንተተለዒሉ እዚ ህዝቢ እዚ ክንዲ ምንታይ ክንጽበ ኢና ማለት? ሕጂ ከዓ ውግእ ኣሎና፣ ተጻብኦታት ኣሎ። ቀደም ኣሜሪካ ገለመለ ይበሃል ነይሩ። ሕጂ ከዓ ፌደራል መንግስቲ ምስኣ ጸገማት ኣብኡ እንተኣቲና ማለት እዚ ኣይክትግበርን እዩ። ስለዚ እቲ ኣብ ካሊእ ሕቶታት እንተሎካ ኣብኣ ክንምላእ ኢና። እወ፣ እወ፣ ማለት ሲ ከም ሕቶታት ኣቕሪበ እንደ ዘለኹ ትተናኽፎ ከዓ ስለ ዘለኻ ሲ ምናልባት ብሓባር ጌርካ ኩሉ መታን ክትምልሶ። እዚ ኣብ 1998 ዝጀመረ ኲናት፣ ቅድሚ ሓደ ዓመት ዝጸደቐ ቅዋም ናይ 97 ማለት እዩ፣ ንኸይትግበር፣ መንግስቲ ኤርትራ ብባይቶ ንዝጸደቐ ቅዋም እዩ ኣደስኪልዎ። ምኽንያቱ እሱ ከዓኒ ወያነ ክትወረና ደልያ ዝብል ዘረባ ስለ ዝነበረ። ኦኬ፣ ሃገር ኣብ ኩነታት ሓደጋ እንድሕር ኣላ ርዱእ ክኸውን ይኽእል እዩ። ግን ን26 ዓመት ኣብ ግብሪ ኣይወዓለን። ድሓር ከኣ ድሕሪ 20ን ገለን ዓመታት ከዓኒ ሞይቱ እዩ ከኣ ተባሂሉ እቲ ቅዋም። ኣይክእልን እዩ ማለት እዩ እቲ ዘራርባ። ስለዚ ሲ ተስፋ ዘይግበሮ ቅዋም እዩ ሕጂ ብዛዕባ ቅዋም ዝዝረብ ዘሎ ማለት እየ። ስለዚ ንዕኡ ከም ዝሞተ ምስ ገለጸ ከዓኒ ሓዳሽ ተቐውም ኮሚቴ ነቲ ማለት ሓዳሽ ትነድፍ ኮሚቴ ኣቑምና ኣለና እውን ተባሂሉ። ንሱ እውን የለን። ስለዚ እዚ ከምዚ ዓይነት ምስምሳት ሲ ቁኑዕ ኮይኑ ዶ ረኣየካ? ኣነ እንታይ መስለካ ዮሴፍ፣ ሕጂ ኩሉ ሻብ ንከታተሎ እንዲና ብሓባር እቲ ኣብ ኤርትራ። ሕጂ ኣዋጅ ካብ መንግስቲ ይኹን ካብ ህዝባዊ ግንባር እዚ ቅዋም ሲ ኣደስኪልናዮ ዝብል ኣይወፅእን ክሳብ ሕጂ። ግና እዚ ሕቶ እዚ ኩሉ ሻብ ኣነ እቲኦም ሕጂ ኣብ መርሕነት ዘለዉ ተቃወምቲ ይኹኑ ወላ ደግፍቲ ይኹኑ ኩሉ ሻብ ማለት ከም እቲ ጉዳይ ሲ ኣብ ኢድ ፕሬሲደንት ኣሎ፣ ንሱ እዩ ዝውስን። ሳ ሕጂ እቲ ቅዋም እኳ ሕጂ ንሱ ኤምባሳዶራት ክምዝዝ ከሎ ወይ ከዓ ኣማኸርቲ እቲ ንዛረበሉ ዝነበርና ሓይሊ ናይቲ ቅዋም ተጠቂሙ እኳ እዩ ክሳብ ሕጂ ዝሰርሕ ዘሎ ንሱ። ኣለዋ። ግና ኣብቲ ኣኻልኣይትላ ነጥብታት ንዕኡ ደስ ዘይብሎ ከምዚ ሕጂ ብዝሕነት ዝብል ማለት ሰልፍታት ክምስረት ኣብቲ ዘሎ እዚ እኳ ሕጂ ኣዘስኪሉ ዘሎ። ግና እቲ ሕጂ 100 ካብ 100 እንተሓቲትካ ሰርሕሉ ኣለዉ። እታ ንሱ 23 ዝፀደቐ ቅዋም ኣረኪቦሞ ኣብኡ ከዓ ነጥብታት ኣሎ። 1፣ 2፣ 3 ፕሬሲደንት እንታይ መዝነት ናቱ ከደስክለካ ይኽእል፣ ክምዝዘካ ይኽእል ኣብኡ ኣሎ። ሕጂ ንሱ 50 ካብ ሚእቲ ካብቲ ንዕኡ ጥቕሚ ነቲ ንህግደፍ ወይ ከዓ ነቲ መንግስቲ ምስኦም ዝሰማማዕ ይሰርሑ። ሕጂ እንተሓቲትካ ወላ ኣብ ዓለም እዚኣ ፓርላማ ትብላ ዘለኻ ሕጂ 150 ህዝቢ ዘይፈልጦ። ኣነ ብዝሓለፈ ዓመታት ኣብዚ ናይ ዓለም ለኻዊ ናይ ዩናይትድ ኔሽን ኮንፈረንስ ኣሎ ሴክሽን ናይ ኢንቫይሮንመንት ዝበሃል፣ ናይ ፀዓት ድዩ ናይ ኢንቫይሮንመንት፣ እወ፣ ናይ ኢንቫይሮንመንት፣ ኣብ ቦን እኳ እዩ። ኣየር ማለት። እወ፣ ናይ ኣየር፣ ናይ ክሊማ ኣብ ቦን እኳ እዩ። ሕጂ ዝገርመካ በዓል ኣምባሳደር ዓንደብርሃን ኣብ ብሩስል ኣምባሳደር ከሎ፣ በዓል ጴጥሮስ ፀጋይ ኣማኻሪ ኣብ ዓዲ ጥልያን ከሎ፣ እዚኦም ኣባላት ፓርላማ ወኪሎም እኳ ይሳተፉ። ኣነ ሕጂ ሓቲተ ኣበይ ኣሎ ፓርላማ ኣብ ዓለም? ሕጂ ንስኻ ዘይትርእዮ፣ እቲ ፓርላማ ይሰርሕ ኣሎ። ኣብ ኩሉ ናይ ሮቢያን ፓርላማ፣ ናይ ኣፍሪካን ፓርላማ ገለ ኣሎ እንድዩ፣ እቲ ይሰርሕ እዩ ፓርላመንት። ሕጂ ኣብ ኣፍሪቃ ኪጋሊ ገለ መለ ኣብኡ ይሳተፉ እዮም ኣባላት ፓርላማ መፂኦም። ሕጂ እቲ መንግስቲ እንታይ መስለካ? እቲ ንዕኡ ማለት ዘስርሖ ቹካ ከመይ ገይሮም ሮቢያን ወይ ከዓ ዩናይትድ ኔሽን ናይ ዓለም ለኻዊ ሕጂ ብሽም ኢንቪቴሽን ዕድመ ንኣባላት ፓርላማ ኤሪትሪያ ተሰዶ ይመፁ ይሳተፉ። ከዓ ሰሚዕካ ኣይትፈልጥን መስለኒ። ስለዚ ይሰርሕ ኣሎ። እቲ ሕቶ ሕጂ ኣብ መን እዩ ዝቐርብ መስለካ? እዚ ምስምስ ኩሎም ወላ ኣብ ስርዓት ዘለዉ ሕጂ ሽማት ከይጠቐስና ሚኒስተራት ይኹኑ ወላ ዝኾነ ወላ እዚኦም ናይ ህግደፍ ኢና ገለ ዝብሉ ዘለዉ፣ ወላ ያኺ ፕሬሲደንት እዩ ዝውስኖ ይብሉኻ። ተቃወምቲ ከዓ ልክዕ ከምኡ። እዚ ኣብ ኢዱ እዩ። ፅባሕ ማለት ሕራይ እንተኢሉ ማለት ፀገም የብሉን። ሕጂ ንስኻ ባዕልኻ እኳ ኢኻ። ጋይስል ዝበሃል ብጀርመን ኣሎ። ባዕልኻ ነፍስኻ ሲ ኣብ ዘይሕጋዊ ትእትዋ ኣለኻ። እንታይ ትፅቢ ካብ ሓደ ፕሬሲደንት 40 ዓመት ኣብቲ ግዜ ገድሊ፣ ብኩሉ እንተሪኢኻ ካብ 66 ንሱ ተሰሊፉ ኣሎ። ኩሉ ህይወቱ ኣብ መርሕነት ኣሕሊፉ። ካብኡ እንታይ ትፅበ? እሱ ሕጂ ኣብ ኢዱ ኣሎ። እቲ ንዕኡ ማለት ዓንቀፃት ኣሎ። ዋላ ሕጂ ምምዛዝ ከመይ ገይሩ ፕሬሲደንት ሕጂ ንሓደ ሚኒስተር ይኣስሮ ወይ ይምዝዞ ወይ የድስክሎ ኣብቲ ቅዋም ተፅሒፉ ኣሎ። ኣንብባ ኢኻ። ብትግርኛ ኣሎ፣ ብዓረብ ኣሎ፣ ብእንግሊዝ። ድሕሪ ጥቀምሉ ኣለዎ ኮይኖም ስለምንታይ ሕጋዊ ዘይገብርዎ እሞ? እሞ ንሱ እንዲ ሕጂ ኣብለካ እንዲ ዘሎ ዋላ ሕጂ ከዓ ሕጋዊ ክገብርዎ እዮም። እዚኣ እኳ ኣነ ሕጂ ክቃወማ ክብል እኳ ኣነ ሕጂ ኣንፃራ እየ። እዚ ኩሉ ሕጂ ንሕና ተቃወምቲ ይኹኑ ዋላ ደገፍቲ ይኹኑ ተስፋ ኣሎ ዝብሉ ሕጂ ብዙሕ ማለት ዘረባ ንሰማዕ ኣለና። መዓልቱ ኣኺሉ ከተግብርዎ እዮም ዝግባእ ይብለካ ኣሎ። ሕጂ ከተግብርዎ ክብል ከሎ እታ ኮሚቴ ወፂኣ ዘላ 2 ዓመትን ፈረቓን ገይራ እንታይ ትሰርሕ? ነቲ ምስቲ ናይ ባህሊ ወይ ከዓ ናይ ስትራቴጂ ናይ ህዝባዊ ግንባር ዘይሰማማዕ እቲ ንዕኡ ክኣልዩ እንተኮይኖም ማለት እዚ ቅዋም እዚ ዘይምእዋጁ ይሕሸና። ከምዚ ዘለናዮ ምቕፃል ይሓይሽ። ንምንታይ እቲ ፀገም ፅባሕ መንግስቲ ኤርትርያ ኣዋጅ እንተውፅያ ኣተግቢርናዮ ንሕና ብቅዋም ኢና ንሰርሕ፣ ቀዋሚት ሃገር እያ ገለመለ እንተኢሎም በቃ ፅባሕ ንስኻ ኣብ ዲያስፖራ ኣውያት ክትገብር ኣይትኽእል። እዚ ሕጂ ንስኻ ኣቕሪብካ ነርካ። ጌጋ ብጌጋ ክእርሞ እዚኦም ናይ ግዳም መንግስቲ ክንገብር ገለ ይብሉ ኣለዉ። ቀዳማይ ነገር ንስኻ ህዝቢ ንሕና ዘዛርበና ዘሎ እቲ ህዝቢ ዝመረፆም ፈቲና ኣቢና 175 ኣባላት እዮም። መንግስቲ ከዓ ናቱ ሕጂ እቲ ሕጊ ኣብ ዓለም ዘሎ ኣይፈቅድን። እቲ ጌጋ ኣብኡ ነይሩ። መንግስቲ ከመይ ገይራ ዋላ ህዝባዊ ግንባር ንበሎ ባዕላ ሕጂ 50 ካብ ሚእቲ ኣብቲ ፓርላማ መሪፃ። እቲ ጌጋ ኣብዚ እኳ እዩ ዘሎ። እዚ ኩሉ ክፈርስ ኣለዎ። ሕጂ ኣነ እንታይ ባህላ እየ፣ እዚ ኩሉ ማለት ጌጋ ስለ ዝነበረ ጌጋ ሕጂ ንስኻ ካላስ ንሕና ኣዳፕት ንግበሮ እዚ ቅዋም ሕጂ መንግስቲ ቅዋም እንተተግቢራ ፀገም የብልናን ዝብሉ ዘሎ ዝኸፍአ ካብኣ ዋላ 100 ዓመት 200 ዓመት ኣይትወፅእን ኢኻ። ስለዚ ኣነ እንታይ እብል ኣለኹ፣ ህዝባዊ ግንባር ዓብዪ ተራ ነይርዎ ማለት ምስቲኦም ካልኦት ካብቲኣ መዓልቲ ዝተመስረተትላ ኣብ ኩሉ ማለት እቲ መስዋእቲ ዝተኸፈለ ናይ ህዝቢ ኤርትራ ከዓ ኩሉ ዝኸፈሎ ምእንቲ ናፅነት እቲኣ ካብ 24 ግንቦት 1921 እቲ ሚሽን ዝበሃል ተልእኾ ናይ ህዝባዊ ግንባር ኣብኣ ይውዳእ። ሕጂ ተራ ናይ ህዝቢ ይመፅእ። እቲ ህዝቢ መፂኻዮ ዘለኻ ንስኻ ክተኽብቦ ወይ ከዓ ክትገዝኦ ኣይኣተኻን ኣብቲ ዓዲ። ምሕራር ክበሃል ከሎ እቲ ናቱ ናፅነት ንክትህቦ ኢኻ። እዚ ኩሉ ገዝሊ መስዋእቲ ከፊሉ ምሳኻ ኣብ ደገ ይኹን ኣብ ውሽጢ ይኹን። ስለዚ እቲኣ መዓልቲ ህዝባዊ ግንባር ክትብል ከላ 75 ምረፁ። እዚኦም ሕጂ ልኡኻት፣ ንስኻ ኣብ ጀርመን ኣለኻ፣ እዚ ኩሉ እዚኦም ሕጂ ኮሙኒቲ ናይ ኤርትራ ወይ ኤርትራውያን ኣብ ዲያስፖራ ዘለዉ ልኡኻት ኣብ ፓርላማ ኣለዉ። ሕጂ ኣባላት ካብ መን መሪፅዎም እዚኦም? ስቕ ኢልካ ማለት ኣብቲ ናይ ቤት ፅሕፈታት ወይ ከዓ ኣኸባ ጌርካ ነዚኦም ምሳኻ ዘለዉ ካብኦም መሪፅካ ንህዝቢ ኤርትራ ኣይውክሉን እዮም እዚኦም። ስለዚ ሓንትላ ዓቕሊ ጌርና ክንሪኦ ዘለና ነገር፣ ኣነ እቲ ዝተገበረ ጌጋ እዩ። እቲ ቅዋም ሕጂ ሃጓፋት ኣለዎ። ሓደ ዘዳለዉ ኩሎም ማለት ኣባላት ናይ ኣነ ሳተፍ ድየ ነይረ ኣብ ኮሎን ይኹን ኣብ ሽታትጋርት ኩሎም ንድፊ ዝፀሓፉ ኣብኡ ኣኸባ ክግበር ከሎ ዋላ ሓደ ወፃኢ ጀብሃ ይኹን ዋላ ገለ ዋላ ካልእ ሓሳብ ዘለዎ ተሳቲፋ ኣይፈልጥ። ግና ዋላ ከምኡ እንከሎ እቲ ቅዋም ክንንብብ ኣለና። ሕጂ ንሶም ከምኡ ስለ ዝገበሩ ናይ ህግደፍ እዮም። እቲ ቅዋም ሲ 99 ካብ ሚእቲ ዋላ ምስቲ ሃጓፋት ዘለዎ ንቕበሎ ኢና። ግና ሕጂ ንሶም እንደገና ትሕቲ ቁፅፅር ናቶም ክእትዎ፣ እንደገና ጀብሃ ሻዕብያ መፅያ ሕጂ ንሕና ኢና ማለት ኣተግቢርናዮ ክብሉ፣ ንሶም ሕጂ ኣይተመረፁን ከም ህዝቢ። ጀብሃ ሻዕብያ ኣብ ሜዳ ኩሉ ሰብ ኣብኡ ተሳቲፉ ኣብኡ መሰሎም ኣብኣ ጠጠው ክብል ኣለዎ በሃላይ። እወ፣ ሕጂ እቲ ሓደ ንክተግብርዎ ሲ ተኽእሎ ዘሎ ኮይኑ ኣይስማዓንን። ምክንያቱ እቲ ባይቶ የለን፣ እቲ ፓርላሜንት የለን። ምክንያቱ ከምቲ ዝበልካዮ 75 ሚእታዊ ካብቲ ውድብ እንድሕር ነይሩ፣ እሳቶም ንባዕሎም ሲ ዳርጋ ኩሎም የለውን ኣብቲ ብሂወት ከማን የለውን። ገሊኣ ተኣሲራ ኣላ፣ ገሊኣ ሞይታ ኣላ፣ ገሊኣ ከዓኒ ብሕማም ዘበለት ኣላ፣ ገሊኡ እውን ዝደስከለ ኣሎ። ካልእ ካብቶም ሓደ 75 ካብ ሚእቲ እውን ከምኡ። ስለዚ እቲ ፓርላሜንት ሲ ንባዕሉ ኣብቲ ቅዋም ዝብል 80 ካብ ሚእታዊ ክኸውን ኣለዎ ዝኾነ ነገር ከፅድቕ እንድሕር ኮይኑ። 80 ሚእታዊ ከዓኒ ዘለዎ ኮይኑ ኣይስማዓንን። ስለዚ ተኽእሎታት ዘሎ ኮይኑ ኣይስማዓንን ኣነ። ግን ብዝኾነ ኣብ እቲ ቅዋም ጠጠው ንክብል ዝደረኸ ቀንዲ ምክንያት እቲ ኩናት ናይ ዶብ እዩ ነይሩ። ኩናት ናይ ዶብ ከዓኒ ነዊሕ ግዜ ወሲዱ ኣብ 2018 ኣብይ መፂኡ ተቐቢለ ኣለኹ ኢሉ። ብዘይ ወዓል ሕደር በቃ ሙሉእ ብሙሉእ ናይ ኣልጀርያ ስምምዕ ተቐቢለ ኣለኹ፣ ኣብ ግብሪ ከውዕል እየ ኢሉ። ግን ክሳብ ሕጂ እቲ ናይ ዶብ ምሕንፃፅ ኣይተኻየደን። ስለዚ እዛ ታሽሙ እዛ ምኽንያት እዚኣ ሲ ከምኡ እንዳበለት ንክትቅፅል ዝተፈጥረት ምኽንያት ድያ ወይስ እንታይ ኮይና እያ? እቲ ጉዳይ እንታይ መስለካ? ንስኻ ብዙሕ ማለት እቲ ሕቶታት፣ ሕቶ ዘቕረብካያ ካብ 1997 ኣብ ሰለስተ መቒልና ክንሪኦ ኣለና። እቲ ጌጋ ኣብ 1997 ዝኾነ ክድገም ኣይኮነን ኣለዎ። ንምንታይ እንተ ኢልካ ሓቲትካኒ፣ ሕጂ እቲ ህዝቢ ቀደም ውሑድ ይኹን ብዙሕ ይኹን በቲ ናይ ታሕጓዝ ናይ ናፅነት ስለ ዝመፀ፣ ዋላ ኩሉ ሰብ ዕቃበታት ኣይነበሮን፣ ንዓዶም ይመላለሱ ነይሮም። ግና ሕጂ 1,200,000፣ ባይ ዘ ወይ፣ እቲ ሓድሽ ስታቲስቲክ ወፂኡ ዘሎ፣ ኤርትራውያን ኣብ ደገ ኣለዉ። ኣብ ቁፅሪ ዘይኣቱ ዘሎ እንታይ መስለካ? እቲኦም ካብ 1967 ንሱዳን ዘምርሑ፣ እቲ ግዜ ስርዓት ሃይለ ስላሴ ገለ 48 ዓድታት ሓዊ ዘቃፀለሎም፣ ምቕታል ከዓ ብጅምላ ዋላ ኣብ ኣስመራ ከይተረፈ ቀቲሎም ሰብ ማይበላ ዝድርብዮም ዝነበሩ፣ ሕጂ እቲ ህዝቢ የለን። ሕጂ ሓንትላ ምስጢር ዘይኮነት፣ ብዓለም ለኻዊ ክትሪኦ ከለካ እቲ ጉዳይ እዚ፣ ሕጂ ንሕና ቅዋም ክንብል ከሎና ማጆሪቲ ሚኖሪቲ ዝበሃል የለን። ሰለስተ፣ 3.5 እንታይ ኢኻ ትብላ? ሰለስተን ፈርቃን ሚእታዊት ድምፂ እንተረኺብካ፣ ማለት ንስኻ ሕጂ ክትመርሕ ትኽእል ኢኻ። 3 ሚእታዊት ከዓ ሎሚ ንሕና ኣብዚኣ ኣኸባታት ንሪኦ ዘለና፣ እዚኦም ብርጌድ ንሓመዱ ገለ ዝብሉ፣ እዚኦም 100 ካብ 100 ይመፁ ኣለዉ። እቲ ስርዓት ሕጂ ንርእሱ ብምንታይ ኢኻ ትመዝኖ? ቅድሚ ሰሙን ናይ ሃማደኤ ኣኸባ ኣብ ስቶክሆልም ከታተል ነይረ ኣብቲ ቪድዮ። ኤምባሲ ዓዲሞም፣ እቲኦም ዓበይቲ ዓዲ ዓዲሞም፣ ኣቕሽሽቲ ዓዲሞም፣ ኩሉ ዓዲሞም፣ እቲ ቁፅሪ ግና 35 ሰብ ኣይኸውንን። ኣብዚኣ ናይ ሃምቦርግ ዝረአናያ 1500 ኣብቲ ኣዳራሽ ነይሮም፣ ቦታ ስኢኖም እቲኦም ክንድኦም ዝኾኑ ከዓ ኣብ ደገ ነይሮም 300። ሕጂ ማለት እቲ ሕቶ ቀደም ዝለዓል ዝነበረ ኖ እዚኦም ሲ ኣብ ኩሉ ዓለም ተዘርጊሖም ብዙሓት ኣለዉ። ሕጂ ንኸፈራርሑ መሓውር ናይ ህዝባዊ ግንባር ገለመለ ዝብለካ መሓውር የለ ገለ የለ ስቕ ኢልካ ማለት እዚኦም ማለት ብቁፅሪ እንተቆፂርካዮም 50 ወይ 100 ኣብ ጀርመን ሕጂ ንስኻ ኣብዚ ምሳይ ኣለኻ። ኣኸባታት ኣብ ማንሃይም ዝካየድ ናይ ህግደፍ ኩሎም ብስእሊ ከዓ ባዕሎም እዮም ዝዝርግሑ። 50 ሰብ ንዕኦም ዝስዕብ ሰብ የለን። ስለዚ እቲኣ ጉዳይ ናይ ቅዋም ክትለዓል እንተኾነት ኣነ ሎሚ ደፊረ ክዛረብ እቲ ኣቦ ቅዋም ጌጋ ሕጂ ሪኢኻ ቅዋም ሕጂ ንስኻ ንፕሬሲደንት ከም ሲምቦል ወይ ከዓ ተቐብሎ፣ ግና እቲ ቅዋም ሲ ንሱ ኣይኮነን ኣብ ቤት ፅሕፈቱ ከ ተቐምጦ ላዕለዋይ ቤት ፍርዲ እኳ እዩ። ወይ ከዓ እቲ ፕሬሲደንት ትባል ናይ ክብሪ ፕሬሲደንት ሕጂ እዚ ኣብዚ ዘሎ ሽታይንማየር ዝበሃል ዘሎ ኣብዚ ናይ ፍርዲ ኣብኡ እኳ እዩ። ንሱ ሓላዊ ዳሕራይ ከዓ ሚኒስትሪ ኣሎ። እዚኦም ናይ ፈርፋሱንግስሹትስ ዝበሃሉ ቅዋም ዝሕሉ ከዓ በይኑ ፍሉይ። እዚኦም ሕጂ ንዕኦም ዝእዝዝ የለን። መንግስቲ ኣይትእዝዞም፣ ፀጥታ ኣይትእዝዞም። ንሶም ከ ጌጋ እንተገይርካ ዳሕራይ ግደፍ ይብሎ። ሕጂ ከመይ ገይሮም ንዕኡ ሂቦሞ እንካ ህያብ ከምቲኣ ቃላ ኣላ ክመልሳ ኣይደልን ምርሓና ምርሓና ኢሎሞ። ሕጂ ንሱ ጌጋ ገይሩ ዋላ ብሕጊ ክትኸሶ ገለ ኣይትኽእልን ኢኻ። ንምንታይ እቲ ባዕሉ እዚኦም ከምኡ ዝገበሩ መን እዮም? ኣባላት ናይ ህግደፍ እዩ። ርኢኻ ኣብቲያ ሕጂ ፊልሚ ትሪኣ ዝነበርካ ሕጂ ካሊእ ማለት ሓደ ነይሩ ካብ ጀብሃ ዶ ዋላ ካብ ካልኦት ዋላ ካብ ህዝቢ ዋላ እቲ ናይ ሕጂ ናይ እንታይ ክትብሎ ናይ ቤት እዚኣ ናይ ሚኒስተር ኦፍ ጃስቲስ ዝበሃል ዘላ ዓዲ ዘላ የላን ኩሉ ኩሉ ዋላ ሕጂ እንተ የብልናን ቤት ፍርዲ ዋላ ንሳ ተቐቢላቶ እንተንኸውን እዚኣ ማለት ኣብቲ ቤት ፅሕፈታ የለን። ሕጂ እንታይ መስለካ ጌጋ ብጌጋ ከይንገብሮ ንሕና እቲ ማጆሪቲ እቲ ቀንዲ ማለት ብሬን ወይ ሓንጎል ነቲ ቅዋም ዝፀሓፈ ዶክተር በረኸት ሃብተስላሴ እንድዩ። ሃብተስላሴ። ኣነ እንታይ ይፈርሕ ኣለኹ? ዋላ እቲ ኣነ ብዙሕ በዲለ ክኸውን ይኽእል እዩ ኣብቲ ናይ ፖለቲክ ጆክ ኣሎ እንድዩ። እዚ ሰብኣይ እዚ ቅድሚ 2 ዓመት ወይ 3 ዓመት ቤንስታይን ናይ 90 ዓመት ክንደይ ተሪፎ? 90 ዓመት ማለት ኣብ ዓዲ እንግሊዝ ኣብዒሉ ነይሩ። ሕጂ 92 ዓመት ኣሎ። እዚ ሰብኣይ ሲ እንተኸይዱ ማለት እቲ ቅዋም ግዛት ክትርስዖ ኣለኩ። ንምንታይ ንሱ ዘይኮነስ ንሱ ዓብዪ ምስክር ምስቲ ኮሚቴ ናቱ እቲ ምስጢር ሕጂ ኣነ ንስኻ ንዛረበሉ ዘለና ንሱ ከውፅኦ ኣለዎ። እንታይ ተረኺቡ እንታይ ፀቕጢ ዋላ ኣይረኣኽዎን ኣብቲ ስእሊ። እሱ እኳ ሓላፊ ናይ ኮሚሽን ናይ ምስቲኦም ምስኡ ዝነበሩ በዓል ጣሃ ኑር ገለመለ ኣብ ቤት ማእሰርቲ ዝሞቱ ገለመለ። ሕጂ እቲ ምስጢር መን እዩ እዚ ፀቕጢ ገይሩሎም? ሕጂ ከመይ ገይሮም ንፕሬሲደንት ኣረኪቦሞ? የለን ኣብ ዓለም። ሕጂ እዚ ሽሮዳ ኣብዚ ናይ ቻንስለር ኣብዚ ዓዲ ዘሎ መን ኢኻ ትብሎ? ኣብዚ ናይ ኖ ኖ ኣብ ጀርመን ዘሎ ሕጂ ሾልስ። ሾልስ ደኣ ቅዋም ኣይፈልጦን እዩ ኣበይ ከም ዘሎ ዛቱ። 4 ዓመቱ ገይሩ ዳሕራይ መዓ ሰላም ይኸይድ ካልእ ይመፅእ። እቲ ጌጋ ንፕሬሲደንት ተቐብጦ እዚ ማለት ኣብ ዓለም ዘይተረኣየ እኳ። ስለዚ እቲ ጌጋ ሲ ኣብ ክንዲ ንፕሬሲደንት ዘረክቦስ ንቤት ፍርዲ ከረክብዎ ነይርዎም ማለት እዩ። እቲ ዓብዪ ቤት እዚ ላዕለዋይ ቤት ፍርዲ እቲ ቅዋም ሕጂ ንሱ ፕሬሲደንት ከተግብሮ ደኣ እምበር ንሱ ኣብቲ ቤት ፅሕፈቱ ክዓፅዎ ንምንታይ ይህብዎ? ንሱ ኣባል እዩ። ካብቲኦም ዘድመፁ ሕጂ ንሶም እንዲዮም መሪፆሞ። መሪፆሞ ሕጂ ንሱ ዋላ እቲ ፓርላማ ርኢኻ ባዕሉ ክዕቅቦም ክኣለ ነይሩ። ዋላ እቲ ሓላፊ ናይ ፓርላማ ቀደም ስዉእ ረመዳን መሓመድ ኑር ነይሩ። ዋላ ንዕኡ እንተዝህብዎ ከም ሓላፊ ናይ ፓርላማ እቲ ፓርላማ ክዕቅቦ ነይሩ። ሕጂ ኣረኪቦሞ እዚኣ ጌጋ ብጌጋ ከይንገብራ ኣነ ይርእዮ ኣለኹ። ሕጂ ሓደ ክልተ ኣሎ ሽማቶም ምጥቃስ ኣየድልየናን እዩ። ናይ ግዳም መንግስቲ ክንምስል እዚ ሕጂ ንስኻ ኣይተርክበሉን ኢኻ። ቀዳማይ ነገር ኖ ኖ እቲ ቅዋም ኣሎ። ኣነ እንታይ ብለ እቲ ቅዋም ሲ ኣነ ሕጂ ንዓይ ብናተይ ርእይቶ እዚ ቅዋም ክተዳሉ 2 ዓመት ኮለል ክትብል ኣብ ህዝቢ ክትሓትት ገለመለ እዚ ግዜ የለን። እቲ ህዝቢ ኩሉ ማለት እቲ ቅዋም እዚ ይቕበሎ እዩ። ለይትን መዓልትን ዓው ኢሉ ዝዛረብ ኣሎ። እዚ ቅዋም ክትግበር ኣለዎ ዝብል ሱቕ ኢሉ ከዓ ብልቡ 90 ካብ ሚእቲ እቲ ቅዋም ይደሊ ኣሎ። ግና እቲ ቅዋም እዚ ሕጂ እንታይ ማለት እቲ ዘሎ መንግስቲ ንዕኡ ማለት ኣተግብሮ ዲና ንብል ዘለና ወይ እቲ ቅዋም እቲ ኣብቲኣ ትግብኣ ቦታ ፓርላማ ክምረፅ ኣለዎ። ሕጂ እቲ ፓርላማ ንስኻ ባዕልኻ ኣምፂኻዮ እቲኦም 150 ኣብዚ ሕጂ ሾልስ ኣብዚ ዘሎ 50 ካብ ሚእቲ ካብ ናተይ ፓርቲ ክብል ኣይኽእልን እዩ። ህዝቢ እኳ እዩ ዝመርፅ። ዋላ ፈትዩ እቲኦም ሕጂ ኣንፃሩ ዘለዉ ናይ የማናውያን ይኹኑ ገለመለ ናይ ኮሙኒስት ገለመለ ኣይሰማምዑን እዮም። ግና ህዝቢ ስለ ዝመረፆም ኣብቲ ፓርላማ ከፍ ኣቢሎሞ ማለት እዩ። ስለዚ እቲ ምርጫ ኣብ ዓዲ ሕጂ ብዙሕ ኣሎ ተቃወምቲ ሕጂ ዝብለካ ንሕናሲ ዓድና ኣይፍቅድን እዩ። ዓድኻ ሕጂ ግደፎ ዓድኻ ዋላ ኣብቲ ዘለኻዮ ቦታ ምርጫ ክትገብር ትኽእል ኢኻ። 3.5 ድምፂ እንተምፂኻ እዚ ኩሉ ኣፕራይዚንግ ዝበሃል ዘሎ ኣብ ዓለም ሰላማዊ ሰልፊ ዝወፁ ዝነበሩ 3.5 እዮም። ለውጥታት ኣብ ዓለም ኣነ ሕጂ ብዙሕ ሃገራት ጠቂሰ ነይረ ኣብቲ ኣርቲክል ናተይ ኣብ ዝተፈላለየ ላታይን ኣሜሪካ ይኹን ኣብ ኩሎም እዚኦም መንግስትታት ዕልዋ ዘይኮነስ ናይ ሚሊተሪ ናይ ሰላማውያን ኣብ ኩሉ ሃገራት ዝተዓወተ ድምፂ ናይ 3.5 እንተሒዝካ እቲኣ ሃገር ክትመርሓ ትኽእል ኢኻ ዝብል እዚ ኣብ ዓለም ዝተረኣየ እኳ እዩ። በዓል ማርኮስ በዓል ገለመለ ኩሉ እዚ ለውጥታት ኣብ ዓለም ዝተረኣየ ብ3 ካብ ሚእቲ እኳ እዩ። ኩሉ 100 ካብ ሚእቲ ዝበሃል እዩ። ሕጂ ኣነ ዝሪኦ ዘለኹ እዚኦም ክስንብዱ የብሎም። ንስኻ ሕጂ በቲ ናዕቢ ንሪኦ ዘለና ብዘይግድሽ ሽማት ብዙሓት ነይሮም። እዚኦም ሕጂ ዋላ ሓሳባት ፍልልይ ይሃለዎም ኣይ ይኣክል ይበሃል ብሪጌድ ንሓመዱ ይበሃል እዚኦም ኣብ ቅዋም ፀገም የብሎምን። ኩሎም ናይ ቅዋም ዝድግፉ እዮም። ኩሎም ዋላ ሕማቃት በሎም ዋላ እዚኦም ኢንክሉዲንግ ንሕና ዘይንፈትዎም ጀብሃ ገበሎም ገለ ኩሎም ቅዋም ዘይድግፍ ሰብ የለን። ሕጂ እቲ ቅዋም እቲ ማስት ቢ ምሕራር ናይ ቅዋም ዝበሃል ምንቅስቃስ የድልየና። ቅዋም ኣሎ ኣብ ኢድና ኣሎ ንስኻ ኣሎካ ኣነ ኣለኒ ኩሉ ርኢኻ ነጥብታት ኣሎ ኩሉ ርኢና ኣብኡ ከመይ ጌርና ሕጂ ንሱ ኣየተግብሮ ንሕና ክንተግብሮ ኣለና። ዳሕራይ ትመፅእ እቲኣ ካልኣይቲ ቅዋም ምስ ገበርካ እቲ ህዝቢ ክመርፀካ ኣለዎ። ሕጂ ትማሊ ኣነ ሰምዖ ነይረ ሓደ ኣሎ ይዛረብ ነይሩ ብደረጃ ኣውራጃ ገለመለ እዚ ናይ ኣውራጃታት ኣብኡ ከይተመለስና ሕጂ ንሕና ሕጂ ንስኻ ናይ ጀርመን ፓስፖርት ኣለካ ምርጫ ክትገብር ኣይትኽእልን ኢኻ። ግና ከም መበቆልካ ከም ኤርትራዊ ሕጂ ክትድግፍ ትኽእል ኢኻ። ነቲኦም እዚኦም ሕጂ እንተርኪብና እዚኦም 97,000 ዝበልና ንሶም ቅድሚት ምሳ ኣብ ገድሊ ነይሮም ኣብቲ ኣብ ሜዳ ነይሮም ኣብ ኤርትራ ነይሮም ንሶም ቅድሚት ተሰሪዖም እዚ ጉዳይ ከተግብርዎ ይኽእሉ እዮም። ንዓድና ክንምለስ እዚኣ ቅዋም ባዕሎም ኣፅዲቆም ሽዑ መንግስቲ ኣበይ ክኸይድ? ኣብ ዓዲ ዘሎ ሱቕ ኢሉ ዘሎ ክለዓል እዩ። ብዘይ ቅዋም ክንሰርሕ ኣይንኽእል። እዚ ኩሉ ምስምስ ዝግበር ዝነበረ ይቕረታ ግበረለና። ሕጂ ብዙሕ ማለት ዶብካ እቲ ሓደ ገለመለ ብታህዲድ ብናይ ሃገራዊ ድሕነት ገለ ዝብል ፅሒፎምለይ ኩሉ እዚ ማለት ኣነ ዋጋ ይሃብክዎን። ግና ሓንትላ ሕጂ ኣብ ደገ ዘሎ ህዝቢ ዓቢ ተራ ኣለዎ። ንምንታይ 1,200,000 ካልኦት ከዓ ጅልስኻ ኣብ ግምት ተእትዎም ዘለኻ እቲኦም ኣብ ኣውሮፓ ኣሜሪካ ዘለዉ ከ ኣብ ማእከላይ ምብራቕ ዘለዉ ኣፎም ሒዞም ንምንታይ ኩሎም ባዘወርቶ ናይ ኤርትራ ሒዞም እዞም ሕጂ ናይ ገሃይ እቲ ቫል ከዓ ክበሃል ከሎ ገሃይም እዩ። ንስኻ ንመን ከም ኣድመፅካ ሕጂ ሽምካ ብዓለም ዘሎ ኩሎም እቲኦም ዘድምፁ ዘለዉ ዋላ ሕጂ ኣብ ጀርመን ሓደ ሰልፊ ክትደምፅ ከለኻ እቲ ሽምካን እቲ ናትካ ፐርሶናሊቲ ይዕቀብ እዩ። ትፈልጦ ሰብ የለን። ጥራይ ክሮይስ ኢኻ ትገብር። እቲኣ ክትኣቱ ከለኻ መንነትካ ትርኢ ኩሉ ግና እቲ ሕጂ ከምኡ ክንገብር ንኽእል ኢና። እቲ ማለት ዝፈርሕ ዘሎ ወላ ኣብ ውሽጢ ዘሎ ገለመለ ንእሱ እንተገይርና እዚ ቅዋም እዚ ማለት ሕጂ ቀዳማይ ነገር ክብሪ ንክረክብ እቶም ሕጂ ኣነ ብዙሕ ተዛሪብና ኢና። ሕጂ እዚኦም ኣበይ ኣለዉ ኣባላት ፓርላማ ወይ ሓደ ቤት ማእሰርቲ ዘሎ 20 ዓመት እንታይ ክገብረልካ ሕጂ ገለ ከዓ እተሰውዑ ሕጂ ካብ ቀብሪ ኣውፂኻ ማለት ክዛረብ ኣይኮነን። ሕጂ ኣነ ዝብል ዘለኹ እቲ ዕድል ዘሎ ቅድሚ ማለት እዚኦም ሕጂ መንግስቲ ኣብ ድጋም መንግስቲ ዳሕራይ እዩ ዝመፅእ። ኣማ ነገር እቲ ቅዋም ሒዝካ ዳሕራይ መንግስቲ ክትገብር ትኽእል እዩ። እዎ ሕጂ ሕራይ ከምዚ ኢልካ ብዘረባ መቸም መፅእን እዩ ተፈቲኑ ኢኻ ክንደይ ዓመታት ተፈቲኑ እዩ። ሓንቲ ክትከውን ትኽእል ፀቕጢ ጥራሕ እያ። ፀቕጢ ከዓኒ መንገበረ እያ ዘላ ሎሚ። ከምዚ ንሪኦ ዘለና ከዓኒ ሓድሽ ተላዒሉ ዘሎ ማዕበል መንእሰያት እውን ኣሎ ኣብ ሙሉእ ዓለም ማለት እዩ። ብካብ ብርጌድ ንሓመዱ ዝፍለጥ ዘሎ ማዕበል እዩ። ቀዳማይ ብዕለት 16 ዝሓለፈ ቀዳም ማለት እዩ። ርኢናዮ ከዓ ብሃገርና እዚኣ እዛ ጀርመን ዘለናያ ከዓኒ ካብቲ ሞሃስ ተገማሚዖም እንዳተባሃሉ እንከለዉ እቲ ካብ ትፅቢት ንላዕሊ ዝኾነ ሞኻ መንእሰይ ጥራሕ ዝኣከቦ ልዕሊ 1500 ረኪቡ ማለት እዩ። እዚ ፀቕጢ ክገብር ክእል ዶ እዚ ሓይሊ እዚ? ኣነ እንታይ መስለካ ሕጂ ከምቲ ንስኻ ዘርኣኻ እቲ ኣብ ሃምበርግ ዝተኻየደ ሓይሊ ኤርትራውያን ኣብ ጀርመን ዘሎ ዋላ ኩሉ እቲ ሕጂ ናይ ብዛዕባ ገድሊ፣ ብዛዕባ ህዝባዊ ግንባር፣ ብዛዕባ ሓይልታት ንብለኒ ኩሉ ኣብ ጀርመን ዝተመስረተ እኳ እዩ። ቀዳማይቲ ቤት ፅሕፈት ኣነ መደብ ገይረ ነይረ ናይ ህዝባዊ ግንባር፣ በዓል ድራጎን በዓል ብዙሓት ነይሮም። ኣብ ኮሎን ዝተመስረተት ማዕረ እቲ ህዝባዊ ሓይልታት ክወፅእ ከሎ ሰብዓታት ቤት ፅሕፈት ናይ ህዝባዊ ሓይልታት ኣብ ኮሎን ተመስረተ። ዳሕራይ ህዝባዊ ግንባር ኮይኖም። እዚ ህዝቢ እዚ ከዓ ንስኻ ትፈልጦ ኢኻ፣ ከም ኣብነት ይጥቀሱ። ኣነ ኩሉ ሻብ ኣብቲ ፅሑፋት ናተይ ከም ጀርመን፣ ከም ኣብነት፣ ከም ጀርመን ኩኑ ይብል ነይሩ ስዉእ ዓሊ ሰይድ ዓብደላ። ሓይሊ ኣብዚ ዝነበረ ከም ዘይሰርሕ ዝገበርዎ፣ ሰብ ዘዋረዱ ኣብ መንጎና ኣለዉ እኮ። ግና ሓይሊ ናይ ህዝቢ ትማሊ ምስ ረኣኹ ተሓጒሰ ነይረ። ኣነ ሕጂ ብርጌድ ንሓመዱ ምድጋፍ ዘይኮኑ፣ ዋ፣ ኣታ እዚኦም ሲ ኣበይ ኣለዉ? ካበይ መፂኦም ኢልካ ትሓትት ኢኻ። ክንድዚ ሰብ ዋላ ፌስቲቫል እንተገይርና ፅባሕ ዋላ 2000 ኣይመፁኻን፣ ኣብኡ 3000 ነይሩ። ኣሜሪካ ከዓ ርኢና ኢና፣ ክንድዚ ዓቕሚ የለን። ብብዝሒ ከዓ እቲ ህዝቢ ሕጂ ሓንቲ፣ እቲ ናምበር 97,000 ስደተኛታት ኢና። እዚኦም ካብ ሰማንያታት ሰብዓታት ኣብዚ ዝውሕዙ ዝነበሩ ዜግነት ዝሓዙ ብቁፅሪ ሕጂ እዚ ማለት ኣይትፈልጦን ኢኻ፣ ግና ማለት የግድን 300,000 ክህሉ ምስ ደቆም፣ ደቂ ደቆም ሕጂ 300,000 በፂሖም ዝኾነ። እዚ እኳ ካፓሲቲ። ስለዚ ትሪኦ ኣለኻ እቲ ኩሉ ተዋስኦ ዝግበር ዘሎ እቲ ዓይኒ ከዓ ዋላ እቲ ሕጂ ምንቅስቃስ ምስ ጀመረ ኣብ ሆላንዳ ዶ ኣብ ገለ ዶ ዋላ ኣይስተባህለሉን። ሕጂ ግና ትማሊ ምስ ዝመፀት ኩላ፣ ከምቲ ናይ ኤቫንጀልያን ሓደ ወዲ ስዊድን ነይሩ ኣብ ግንዳዕ ንክሰብኽ ወፂኡ ነይሩ። ብትግረ ገይሩ ወኣርድ ኣንቀጥቀጠት ይብል። ምድሪ ኣንቀጥቀጠት ብትግረ። ሕጂ እዚኦም ምስ ረኣዩ መሬት ኣንቀጥቂጣ። ዳሕራይ ከዓ እቲ ፍሉይ ዝገብሮ መንእሰይ፣ ኣነ ሕጂ ክንደ ኩሉ ዋላ ብዙሕ ገሚትካ ትዛረብ ትኽእል፣ ዋ፣ ክንድዚ መንእሰይ ኣለውና ትብል። ስለዚ እቲ ግዜ እቲ ለውጢ ኣሎ። ሕጂ እዚ መፂኻ ማለት ከተፈራርሖም ወይ ከዓ ማለት ታህዲድ ክትገብረሎም ገለ ኣይትኽእልን ኢኻ። ሓደ ነገር ድልዱላት እዮም። ኣብቲ ናይ ታዕሊም ነይሮም፣ ኣብ ውግእ ነይሮም፣ ኩሉ ይፈልጥዎ እዮም። ንስኻ መፂኻ 40 ዓመት ኩሉ፣ ኣነ ሕጂ ደፊረ ክዛረብ እንተኮይነ፣ እዚኦም ኩሎም ኣብ መርሕነት ወላ ማሕበረ ኮማት ዘለዉ ኤርትራ ኣይፈልጥዋን እዮም። ዓመት ዓመት ጥራይ ማለት ዕረፍቲ ንክገብሩ ይኸዱ። ዳሕራይ ኣብዚ ንሶም እቲ ቦታ ከም ህያብ፣ ከምዚ ናይ ሎተሪ ትፃወት ዘለኻ ከምኡ ማለት ሓደ ኣማኻሪ ይገብርዎ፣ ሓደ ወኪል ይገብርዎ። እዚኦም ኣይነበሩን። ምስዚኦም ከዓ ሕጂ ንዓና ደፊሮም ማለት ክፀርፉና ገለ ይኽእሉ እዮም። ድሓን ቀስ ኢልና ንርእዮ። እዚኦም ሕጂ ዝድፈሩ ኣይኮኑን። ዝፈርሕዎ ከዓ የብሎም። ዳሕራይ ከዓ ኣነ እቲ ቃል ንሶም ዝመርፁ ኣነ ቨሪ ሲሪየስሊ ይወስዶ። ንሕና ክንስዋእ ኢና ተዳሊና ዘለና ክብሉ ከሎ እዚኣ ካብኣ ካላስ ዝሓልፍ የለን። እዚ ኣብ ሱዳን ተልዒሉ ዘሎ መራሒ ናይ ዳዕመ ሰሪዕ ኩሉ እቲ ናቱ ቢዮግራፊ ክትከታተል ኣብ ከርቱም ምክትል ናይ ኣልብርሃን ከሎ ሰብ ምንዓቕሲ ግደፍዎ፣ ብሕጊ ምስራሕ እንተደሊኹም ንሕና ብሕጊ ተኸቲልና ክንሰርሕ ኢና ምሳኹም ይብል። ኣይሰምዕዎን። ሕጂ ኣውያት ይገብሩ ኣለዉ። ሕጂ ሓደ ሰብ ደሓን ብሕጊ ተኸቲልና ንስራሕ ገለ ዝብለካ ዘሎ ደኒኑ ደሓን፣ እዚ ሕጂ ክትንዕቆ ትኽእል ኢኻ። ግና ንሱ እንተ ተሲኡ ጠጠው ክትብል ኣይትኽእልን። ሓንቲ ንሳ ኣላ። ካልኣይቲ ከዓ ብዙሓት ኣለዉ። ዋዕ እዚኦም ገለ ዋላ 1000 ይኹን ዋላ 2000 ገለ መለ ዝብል ብዙሕ ሰብ ሰሚዐ ኣለኹ። ሰውራ ንርእሱ ብሸውዓተ ተጋደልቲ እኳ ተበጊሱ። ሓመድ እድሪስ ዓዋተ ክንድዚ ማለት ክሕይል እዩ፣ ኣሽሓት ክመፁ እዮም ኣብ ሓሳብ ኣይነበረ። ብ7 ጀሚሩ ጃነ ከዓ ደዓያ ወይ ከዓ ስቕ ኢልካ ፕሮፓጋንዳ ይኸውን ብርጌድ ንሓመዱ ኣብ ሆላንዳ ገለመለ ብዝን በትን ትሪኦም ትማሊ ምስ ረኣኹ ኣረጋጊፀ። እዞም ሕጂ ክተፀልሞም ክትፀርፎም ተጋርዮም ክትብል ትኽእል ኢኻ። ግና ብተግባር እቲ ንሶም ዝኽተልዎ ዘለዉ መንገዲ ሕጂ ጠጠው ክተብሎ ኣይትኽእልን። ኣነ ሕጂ ብዙሓት ኣለዉ ካብ ማእኸላይ ምብራቕ ዝድውሉለይ። ሓደ ኢሉኒ ኣነ ዱዓ እገብር ኣለኹ። እዚ እስላማይ እኮ እዩ። ብርጌድ ንሓመዱ ሕጂ ዱዓ ገለመለ ኣይፈልጥዎን። ኢማጂን ሓደ ኣብ ጅዳ ከይዱ ዱዓ ክትገብረሎም ዘሎ ማለት እዚ ዝርዳእካ ነገር ኣይኮነን። ምንታይ ኢሎም እዚኦም እዮም ሕጂ ሳልቬሽን፣ ንሕና ሲ ዓቕሚ የብልና። ፓስፖርት ናተይ 8 ወርሒ ገይረ ኣለኹ ፅበር ይሕድስዎ ኣይሕድስዎን ኣይፈልጥን። ኣባጅጎ እዩ ዝፈልጥ እዩ። እዚ ሕጂ ፓስፖርት ናቱ ተታሒዙ ኣሎ፣ መፂኦ ድዩ ኣይመፅኦን እዩ፣ ብዙሓት ኣለዉ ከምኡ ዝብሉ። ሕጂ እዚኦም ግና እቲኣ ዱዓ ዝገብርዋ ዘለዉ ዱዓ ማለት ፀሎት እዮም። ማለት ሕጂ ብልቡ ምስ ብርጌድ ንሓመዱ ኣሎ፣ ካልኦት ከዓ ኣለዉ። እና ሕጂ ብዕድመ ኣይንኽእልን ኢና ደድሕሪኦም ክንገይ ገለ መለ ንሶም ዝገብሩ እዚ ኤ ን ቤ ዝብል ዘሎ ፅቡቅ ከዓ እቲ ዓቕሚ ዘለዎ እምኒ ክድርቢ ዝደሊ ኤ እዩ፣ ቤ እዩ። እዚኦም ኤ ከዓ ማለት ኣጅኹም ዝብሉ እዮም። በዓል ፋቲንጋ ገለ መለ። ሕጂ ፅቡቅ ተነፂራ ኣላ። ሕጂ እቲ ንኩሉ ዘሳትፍ ንኩሉ እንተሽሙ ዝብል ሕጂ ንሕና ንዕኦም ማለት ክነፈራርሕ ዘይኮናስ እዚኦም ዓቕሊ እንተዘይገበሩ ብሕጊ ኣነ ከምቲ ዝገልፆ ዝነበርኩ ብሕጊ ማለት ዝበፅሖ ቦታ የብሉ። ሰለስተ ኣርባዕተ ጠበቃ ከፊልካ ትወስድ፣ ንሱ ገንዘቡ ወሲዱ ዳሕራይ ኣበይ ከብፅሕ? ገለ ከዓ ኣሎ ሕጂ ክስታት ኣነ ሰሚዐ ኣለኹ። እቲ ሽታስ ኣንቫልት ኣኽባሪ ሕጊ ይድርብዮ። ዋ፣ እዚ ፅላለ ድዩ ሕጂ? ሓደ ሰብ እዚኦም ሲ ፕሬሲደንት ናትና ይፀርፉ ኣለዉ፣ ጠጠው ብሉልና እንተ ኢልካ ፅቡቅ ገይሮም ይብለካ። ኣኽባሪ ሕጊ እወ፣ ሕጂ ማለት ኣብዚ የለን ኣብቲ ሕጊ ናቱ። ጠጠው ከብለካ ይኽእል እዩ። ኣይትፃረፍ። ግና ርእይቶኻ ንክትገልፅ እዚኦም ሕጂ ንሓምዳን ጠጠው ብበላ ንዓና ፈተነታት ብዙሕ ነይሩ። ክስታት ብዙሕ ነይሩ። ግና ነዚኣ ሆርን ኦፍ ኣፍሪካ ጠጠው ከብልዋ ኣይኽእሉን እዮም። ኣረክቡና ዶ እዚኣ ናትና እያ ገለ መለ ዝብሉ ብዙሓት ሰበ ስልጣን ከዓ ነይሮም። ግና ኣብዚ ዓዲ ሕጊ ስለ ዝኾነ ብቐሊሉ እዩ፣ ኣነ ሕጂ ገለ ኣለዉ ንኽርኤ ወይ ስእልታት ዝዝርግሖ ዘለኹ ንነፍስኻ ማለት ክትዕቢ ገለ ዝብሉ ዘሎ እዚ እቲ ዘይርእዮ ክርእዮ ማለት እዚኣ ሆርን ኦፍ ኣፍሪካ ኒውስ ኤጀንሲ 1989 ቅድሚ ምሕራር ባፅዕ ብዓመት ተመስሪታ። እዚኣ ናይ መንግስቲ እያ ክብለካ ከሎ ማለት እቲ ጠበቃ ወይ ካልእ ክሓስብ እዩ። ካልኩሌሽን ማለት እዚ ናይ ኪንደርጋርተን ዘሎ ይፈልጦ እኮ። ዋ፣ መንግስቲ ኣይነበረትን ሽዑ፣ ሕጂ ናይ መንግስቲ ክትኸውን የብላን። ናይ ሚኒስትሪ ዜና እዩ ዝበሉ ብዙሓት ኣለዉ። ናይ ሚኒስትሪ ዜና ክትኸውን ኣይትኽእልን። ሕጂ እንታይ ኣሎ መስለካ፣ ንሶም ብዙሕ ክዛረቡ ይኽእሉ እዮም። ንሕና ከዓ ሓንትላ ሕጂ ክብላ ዝደሊ ንስኻ ንመሰልካ ትጣበቕ ኣለኻ፣ መሰል ናይ ሰብ ከዓ ክትግህስ የብልካ። ንሕና እዚ ህዝባዊ ግንባር ዝበሃል ዘሎ ገለመለ ነኽብሮ ኢና፣ እቲ ክብሪ ከዓ ቦትኡ ኣሎ። ሕጂ ንስኻ ኣብ ሓላፍነት ዘለዉ ኣርባዕተ ሓሙሽተ ሚኒስተር ፀሊእኻ እትዮም ክልተ ሰለስተ ኣብ ህግደፍ ዘለዉ ዘይኮነ እቲኦም ተጋደልቲ ሕጂ ንዕኦም ክተናእሶም የብልካ። ሱቕ ኢሎም ኣፎም ሒዞም ገለ 15,000 ኣብቲ ካኙ ስቴሽን ዝበሃል ኣብ ኣስመራ ኣላ ተጋደልቲ ኣብኡ። ሓደ ተጋዳላይ ኣነ ባዕለይ ኣብኡ ዝበፃሕክዎም ምስ ሓሙሽተ ቆልዑ ኣብ ሓንቲ ስታንሳ፣ በዓልቲ ቤቱን ደቁን ኣብ ሓንቲ ስታንሳ ዝቕመጡ ኣለዉ። እዚኦም ሕጂ ንስኻ መርገም ማለት ሕጂ ንስኻ ትውስኸሎም ኣለኻ፣ ትረግሞ ክትፀርፎም ከለኻ እዚኦም ፈራሓት እዮም። እዚኦም who knows ስቃይ ኣብ ተሽሙ ግና ብዙሓት ኣለዉ ከዓ ይብለካ፣ እቲኣ ገዛ ባዕልና ዝነደቕናያ ብኢድና ከነፍርሳ ኣይንደልን ኢና። እዚ ማለት ትቕበሎ። ግን ባዕልና ክብሉ ከለዉ በይኖም ኣይኮኑን። ወላ እቲ ቃልስስ ናይ ህዝባዊ ግንባር ጥራሕ ኣይኮነን። ቃልሲ ናይ ህዝቢ ኤርትራ እዩ። ህዝቢ ኤርትራ እዩ ከዓ ተቃሊሱ ነዛ ናፅነት ኣምፂእዋ። ስለዚ ዋንነት ናይ ህዝቢ እዩ እምበር ናይ ሓንቲ ውድብ ኣይኮነን። እንታይ መስለካ ዮሴፍ? ሕጂ እንታይ ኣሎ መሲልካ ኣሎ? እዚ ምንቅስቃሳት ንሪኦ ኣለና። ወላ እቲ ዓቕምታት እውን ክመዛዘን ዘይክእለሉ ደረጃ እዩ በፂሑ ዘሎ። ከምቲ ክትገልፆ ዝፀናሕካ እውን ገሊኣ ኣላ ብኣፋ ካልእ ብልባ ግን ኣንፃር ናይቲ ስርዓት ማለት እዩ። እቲ መንግስቲ ከ ነዚ ኣየስተብህለሉን ድዩ? ማለት ሲ ሓደ ምስቲ ዕድሚኦም ኣነፃፂሮም ክሪእዎም ከለዉ መብዛሕትኦም ሕጂ ዝሓለፈ እዋን ከማን ሓደ ሜጀር ጀነራል ብህይወት ሓሊፉ ኣሎ ማለት እዩ። ኣብ ከምኡ ዕድመ እዮም ዘለዉ ብምሉኦም ልዕሊ 72፣ 74፣ 75 ኣብታት እዩ። ሕጂ እዚ ዕድመ እዚ ሲ ፍሉጥ እዩ ናበይ ገፁ ከም ዝኸይድ። ግምት ኣይወስዱን ድዮም ማለት ሲ ፅባሕ ንጎስ ንሕና ስድራ ኣለና እሞ ስድራና ገዲፍና ኢና ክንከይድ፣ ግን ነዛ ሃገር እዚኣ ስድራና ከም ፅቡቅ ክነብሩላ ዝኽእሉ ዝኾነ ዓይነት ኮምፕሮሚስ ክግበር ኣለዎ ኢሎም ኣይሓስቡን ድዮም? እንታይ ኣሎ መስለካ፣ እዚኦም ተጋደልቲ ኩሎም ዕድሚኦም ገሊኦም ንኣሽቱ ከለዉ ማለት ስድሮም ኣብቲ ውግእ ወላ እዚኦም ካብ ነቕፋ ሓደ ክልተ ኣለዉ ዝፈልጦም ማለት ኣቦኡን ኣዲኡን ኣሕዋቱ ኩሎም በቲ ደብዳብ ናይ ነፈርቲ ተቐቲሎም። ንሱ ከዓ ኣበይ ይኸይድ? ኣብቲ መዓስከር ናይ ህዝባዊ ሓይልታት ኣብ ዜሮ ትበሃል ቤት ትምህርቲ ነይራ ኣብኡ እያ። ሕጂ እዚኦም ኣብቲ ናይ መዓስከራት ናይ ህዝባዊ ግንባር ዝዓበዩ ንስኻ ፎርም ትገብሮም። ፎርም ማለት እቲ ንስኻ እተቕርቦ ታሪክ እዮም ዝፈልጡ። ገለ ኣለዉ ሕጂ ተጋደልቲ ናይ ብሓቂ 30 ዓመት ኣብ ገድሊ ዝነበሩ፣ ገሊኦም ከዓ ስንኩላት እዮም። ንዓይ ሕጂ ይማየጡ ምሳይ። እዚኣ ሲ ኢሉና ሓደ ደዊሉ፣ ኣነ ኣስመራ ደዊለ ሲ ንስኻ ተቕርቦ ዘለኻ ኢሳያስ ኣባል ነይሩ ቅያዳ ልዓማ ክትብል እዚ ጌጋ እዩ ኣይነበረን፣ ኩሉ ጀብሃ ኣይነበረ ኣልዒሉ ዝብሎ ዘሎ ሓምዳን ከፀልሞ ኢሉ። እዚኣ ሕጂ ቨሪ ሲምፕል። ኣነ ኢለ እቲ ከምኡ ዝበለካ ንርእሱ ማለት ኣይተወለደን ነይሩ ሽዑ። ዋላ ኣብ ኣሜሪካ ተማሃራይ ነይሩ ክኸውን። እቲ ታሪክ ስለ ዘይፈልጥዎ ብዙሓት ኣለዉ ንዓይ ዓብዪ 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 ፀገም ፈልዩ ነፍሱ ከም ዓብዪ ሰብ ክገብራ ምሳና ነይሩ ፕሬሲደንት እናበለ ነፍሱ ክዕቢ ገለመለ። ኢሳያስ ኩሉ ጀብሃ ይፈልጥ። ኢሳያስ ኣብቲ ህዝባዊ ሓይልታት መፅኡ እዩ። ኢሳያስ ኣብ 66 ተሰሊፉ ኣብ ሱዳን ከሎ ዳሕራይ ስኮላርሺፕ ንቻይና ብስዉእ ዑስማን ሰቤ ሸውዓተ ነይሮም ምስኦም ከይዱ ዓመት ገይሩ 1979 ንሱን በዓል ረመዳን መሓመድ ኑር ኣሕመድ እብራሂም ክመፁ ከለዉ ንሕና ድሮ 2 ዓመት ኣብ ሜዳ ጌርና ቅድሚኦም ኣብ ሽዑብ ከዓ ተቐቢልና። ሕጂ ኣውያት ክገብሩ እዮም። ንኢሳያስ ቀዲመዮ ክብል እዩ ገለመለ። እዚ ታሪክ እኮ እዩ። ኣነ ባዕለይ ዝስምዓ ኣይኮንኩን። ሕጂ ብዙሓት ኣለዉ እቲ ታሪክ ስለ ዘይፈልጡ። ሓንትላ ሎሚ ናይ መደብ ነቕርባ ዘሎና ዳርጋ ናይ መጨረሽታ ናይ 2023 ስለ ዝኾነ እዚኦም ምሁራት ዝበሃሉ ብፍላይ ከዓ ኣብዚ ዲያስፖራ ዝተወለዱ ንስኻ ዓመት ዓመት መፂኻ ሲሚናር ትገብረሎም ወይ ፌስቲቫል ተሳትፎም። ክንዲ ምንታይ ማለት ሕጂ ንቕሓት ናይ ብዛዕባ ወይ ታሪክ ናይ ሰውራ ኤሪትርያ እንተሓቲትካኒ ንዓይ እዚ ብዙሓት ኣለዉ ሕጂ ክዛረበሉ ዘይደልዩ። ሓንቲ ካብቲ ኣኸባታት ኣነ ስሕት ኢለ ዝሳተፍ ነይረ፣ እዚኦም ናይ ያንግ BFGA። እካ ሕጂ ዓመታት ገለ 17 ዓመት ገይሩ ኣሎ መስለኒ። ኣነ እቲ ናይ ፅምብል ናይ 10 ዓመት ዓመተ ምህረት ሕጂ ኣይዝከራን እየ፣ 2010 ክኸውን ይኽእል እዩ። ናይ 10 ዓመት ምምስራት ያንግ BFGA ኣብ ፍራንክፎርት ኣካይድና ነርና። እቲ ንቕሓት ሕጂ ከርእየካ እንታይ ከመይ ይመስል። እዚኦም ሲ ሲሚናር ገሊኡ ብእንግሊዝ ገሊኡ ብትግርኛ ፍርቁ ኣይርድኦምን እዩ ማለት ናይ ጀርመን ኣብዚ ስለ ዝተወልደ ኣብኡ ስለ ዝዓበዩ ይስዕስዑ ፅቡቅ ተሓጒሶም ማለት እቲ ዝቐርበሎም ሲሚናር እንታይ ይብል? ንስኹም ኢኹም እዚኣ ሃገር ትወርስዋ። ሕጂ ኣብቲ ሓንጎሉ ዝተቐመጦ ንሱ he will be the next president of Eritrea። እዚኣ ሓንቲ ንሱ ብዙሕ ትፀልዎ እዩ። ካልእ ከዓ ታሪክ ናይ ተወፋይነት ዶ ናይ መስዋእቲ ዶ ገለ ትገልፀሉ። እዚ ኩሉ ኣብ ቦትኡ ኣሎ። ሓንቲ መዓልቲ እዚ ናይ ሃማማተኤ ሓላፊ ኣብኡ ተሳቲፉ ነይሩ። ካብ ኣስመራ ዝመፅእ ኩሉ ሻዕ ገለ ሓደ ክልተ ካብ ኩሉ እቲ ሰብ ዘይፈልጦ ሕጂ 10 ዓመት ማሕበር ናይ መንእሰይ ክትምስርት ከለኻ ክንዲ ምንታይ ሰብ ኣብኡ ተመዝጊቦም። ሕጂ ኣነ ይኮንኩ ጸብጻብ ናይ 10 ዓመት ዝቐርብ ስለ ዝነበረ፣ እዚ ምስጢር ኣይኮነን፣ ኩሉ ኣብኡ እተሳተፈ ዝፈልጦ እኳ እዩ። 528 ኣባላት ዝሓቐፈት እኳ እዚኣ ወርልድ ዋይድ፣ ኣብ ዓለም ኣብ ኩሉ፣ ካብ ኣውስትራልያ ዝመፁ፣ ካብ ሱዳን ዝመፁ፣ ካብ ኩሉ፣ ኣብ ስዊስ ተሳትፎ ናይ ኣብ ጀርመን ዘለና ደቅና 29። ኣነ ከዓ ኣይተፃወርኳን እዚኣ፣ ሓፍ ኢለ ስማዕ ኢለ፣ እዚኦም 29 መፂኦም ዘለዉ ደቂ እቲኦም ኣብ ኤምባሲ ምሳና ዝሰርሑ እዮም ኢለ። የማነ ገብረኣብ እኳ ኣይተቐበለን፣ ደቅና እኳ እዮም። ሕጂ ንሳ ደሓን ንስገራ። ካልኣይቲ ከዓ ነቲ ወዲ፣ ወዲ ዓፈር እኳ እዩ፣ ካብ ኣስመራ ዝመፀ፣ ሽዑ ስዉእ ኣልኣሚን መሓመድ ስዒድ ካብ ሕክምና ኣብቲ መጥባሕቲ ናይ ልቢ ገይሩ ነይሩ ኣብ ዱበይ። ዓዲ ተመሊሱ ነይሩ፣ ዳሕራይ ወዲኡ ማለት ሕክምና ናቱ። 2 ዓመት ከዓ ኣብኡ ማለት ኣይሰርሕን ነይሩ ማለት፣ ክሳብ እቲ ጥዕንኡ ማለት፣ እወ። ሓቲተዮ፣ ከመይ ኣሎ ብጻይ ኣልኣሚን መሓመድ ስዒድ፣ ዓዲ ተመሊሱ ረኺበዮ ነይረ ኣነ ከዓ፣ ሕጂ ደሓን ድዩ ዘሎ ጥዕንኡ ገለ፣ ወ ጽቡቕ ኣሎ ገለ መለ። ሕጂ ዝገርመካ እዚኣ ንምንታይ ኣምፅኣ ኣለኹ እዚኣ? ኣብቲ ዓመት ሓደ ሽሙ ኣይፈልጦን እየ፣ ሓላፊ ናይቶም ያንግ BFGA ተመሪፁ ኣብቲ ጉባኤ። ከምዚ ጠሚቱኒ ንዓይ፣ ሓምዳን ኢሉ፣ ንስኻ ኩሉ ሻብ ብፅሑፋት ናትካ መደባት ተቕርቦ፣ ኣልኣሚን መሓመድ ስዒድ ብሓንቲ መዓልቲ ኣብ ሰውራ ኣቲና ገለ መለ ትብል ኩሉ። ኣነ ከዓ ኢሉ፣ who is ኣልኣሚን መሓመድ ስዒድ ኢሉ። ሰሚዐ ኣይፈልጥን ኣይፈልጦን እዩ። እሞ ሓላፊ ናይ ህግደፍ ኢኻ። ኖ፣ ሓላፊ ናይቲኦም መንእሰይ እኮ። ነይ፣ ነይ፣ ኣልኣሚን እምበር። ኣይሰምዐን ንሱ፣ he don't know። ኣነ መን፣ ይቕረታ ግበረለይ፣ ኣበይ ኣሎ እዚ ኣልኣሚን? ሕጂ እንታይ መስለካ፣ እቲ ጉድለታት ሕጂ ናብኦም የለን። እቲ ኢንፍራስትራክቸር ገሊኦም ኣለዉ፣ ወላ ፕሬሲደንት ከማን፣ ያኒ ስሕት ኢሎም ኣብቲ ናይ ዜና ገለ ይሰምዑ። እቲ ፎክስድ ኣብቲ ንዖም ማለት ዝመስረቶም ወይ ከዓ ንዖም ስታዲ ዝህቦም ዘሎ ኣብኡ ፎክስድ እዩ። እዚ ከዓ ንዑ ሒዝካ ኣብ ስልጣን ክትበፅሕ ዝብል ነይሩ። ሕጂ ኣበይ ኣለዉ? ሕጂ ኣነ ንምንታይ ኣቕርባ ኣለኹ? ወላ ሎሚ ፀገማት ክትፈጥረለይ እያ እዚኣ ናይ ሎሚ። ግና ኣበይ ኣለዉ ሕጂ እዚኦም ያንግ BFGA? ተሪፎም የለን። ሕጂ ንሳ ከይኣኸለ እንደገና ከዓ ሕጂ ራብዓይ ግንባር ተምፅእ፣ ዋልታ ተምፅእ፣ ገለ ተምፅእ፣ ኩሉ እዚ ቀፃልነት የብሉን። ንምንታይ፣ ኣብ ምንታይ ተመስሪቱ፣ እንታይ ነይሩ ዕላምኡ እንተሓቲትካኒ፣ ኣነ ብዙሕ ማለት ሕጂ ኣብ ዝርዝር ክኣቱ ኣይኽእል እየ፣ ኣይፈልጥን። ግና እዚ ናይ ሱቕ ኢልካ ግዝያዊ ኣብቲ ኣድላይነት ዘለዎ ግዜ ገለ ትፈጥር። ሕጂ እዚኦም ሰለስተ ጉጅለታት ንምንታይ ተመስሪቶም እንተ ኢልካ፣ ነዚኦም ማለት ንብርጌድ ንሓመዱ ክከታተሉ፣ ንብርጌድ ንሓመዱ ማለት ንዖም እወ፣ ንዖም ማለት ክዕንዉ ገለመለ ዝመስሎ፣ እዚ ግዝያዊ እዩ። ያኒ ብርጌድ ንሓመዱ ይኹን ቅድሚኦም ዝነበሩ ከዓ ብዙሓት ንቕሎ ኣደ ዝበሃል ነይሩ፣ ናይ ይከኣሎ ነይሩ፣ ኣብ ዓለም ብዙሓት ነይሩ። ኮለል ከብሉና እዮም። ሕጂ ከዓ እንደገና 30 ዓመት ኣነ የለኹን፣ ንስኻ ኣለኻ ግና መንእሰይ ኢኻ። ስለዚ ማለት እዚኣ ቅዋም ኣብኣ ክንምለስ፣ እዚኣ ቅዋም ንዓኣ ፍታሕ እንተዘይ፣ ዳሕራይ ብቅዋም ኣነ ንስኻ ክትኸሰኒ ትኽእል፣ በቲ ዓንቀጻት ኣብኡ ዘሎ። ወሳኒት እያ እምበር። ወሳኒት እያ። ኣነ ንምንታይ እሰር ኣለኹ? ንምንታይ ማለት ከምዚ ጌርካ ትብሎ፣ ነቲ ሓላፊ ከዓ እንተተጋግዩ ተጋጊኻ። ዓብኡ ከዓ ሓንቲ ኣላ ሕቶ ሕጂ ከም መደምደምታ ከነምፅኣ፣ እንታይ ይመስል ባጀት ናትና ክትብል ኢኻ ዳሕራይ። እዚኣ ከዓ ዝኸፍአት ሕቶ ክትቐርብ ዘይብላ፣ እቲ ኣኖኒም እዩ ኩሉ። ኣብዚ ንሕና ንሪኦ ዘለና ብዓለም ኣብቲ ፓርላማ ዓዲ ዘለኻያ ንስኻ፣ ጉድለት ኣሎ፣ ፀገም ኣሎ። ናይ ባጀት ገለ 60 ሚልያርድ ቢልዮን ዝኸውን ጎዲሉና ኣሎ። ለቓሕ ከዓ ክንወስድ ኣይንኽእልን፣ ንመፃኢ ወለዶ ከይነፅዕኖም ማለት ዘይናቶም ክንቦም ኢለዮ። ሕጂ ተጠንቀቕ ይብለካ። ንዓመታ ሲ ኩሉ እቲ ትገዝኦ ኣብ ሱፐርማርኬት ገለ 3 ሚእታዊት ክኸብር እዩ። በንዚን ማለት ክኸብር እዩ። እህል ኩሉ እቲ ኣብዚ ዘሎ የጠንቅቑኻ ማለት። ግና እቲ ክትዕ ዘካየድዎ ዘሎ ንምንታይ ጎዲላ ይነግሩኻ ኣለዉ። ፈቲኻ ኣቢኻ ማለት ሕጂ ንስኻ ማለት ካብቲ ውሳነ ክትወፅእ ኣይትኽእል። ግና ንሕና ብዙሕ ሕቶታት ኣሎ ክነልዕሎ ዘይንኽእል። ንምንታይ ሕጂ ሪስክ እኮ እዩ። ሕጂ ሓደ ኢሉኒ ሓቅኻ እንተኮይንካ ንምንታይ ዓዲ ኸድካ ምስ ብፆትካ ዘይትማየጥ? ምስላ ኣሎ። ሓደ ኣብ ኩዌት ከምዚኣ ሕቶ ቀሪባ ነይራ። ነዚ ኣሚርሲ ኣብ እንዳ ሻሂ ኮንኩም ኣብቲ ናይ ኣኸባታት ናትኩም ኩሉ ሻብ ማለት ሕሜት ይበሃል ብትግረ፣ ሕሜት ይበሃል፣ ተሓሚዎ ኣሎ። ሕሜታ ትገብሩ ኣለኹም። ኣብኡ ኸድካ ማለት ፍቓድ ሓቲትካ ኣብኡ ኣቲኻ ምስኡ ኮፍ ኢልካ ምስኡ ዘይትማየጥ ኢልዎ። ኣብኡ ንኽኣቱስ ቀሊል ነገር እዩ፣ ግና እቲ ምውፃእ ዳሕራይ ኢልዎ። ሕጂ ማለት ኩሉ ሰብ ንዓዲ ምኸደ ነይሩ፣ ግና ዳሕራይ ዓዲ ክትኸይድ ፀገም የለን። ቲኬት ገዚእኻ ትኸይድ ትኽእል። ዳሕራይ ደኣ ኣብ ኣይሮፖርት እቲ ፓስፖርት ናትካ እንተወሲዶም ከመይ ክትወፅእ? ንሱ እኮ እዩ። ኦኬ፣ እሞ በቃ ናይ ሎሚ ሕቶታትና ወዲእና ኣለና። ሰዓትና እውን ኣኺላ ኣላ። ብጣዕሚ የመስግነካ። እወ። ሹክረን። ክቡራት ተኸታተልቲ መደብና፣ ሎሚ ዓመት ኣብዚኣ ወዲእና ኣለና። ብዝመፅእ ዘሎ ሓድሽ ዓመት ኢና ክንራኸብ። ክሳብ ሽዑ ርሑስ በዓል ልደት ወይ ቅነ ልደት ይግበረልኩም። ናብ ሓድሽ ዓመት ከዓ ብሰላም ትሰጋገሩ ይግበርኩም። መፃኢ ዓመት ድማ ኩሉ ኤርትራዊ ብሰላምን ብፍቕርን ዝነብረላ ዓመት ትኹን። ኩልና ካብ ሃገርና ብሓንቲ ቅዋማዊት ሃገር ንመሓደረላ ሃገር ክትኮነልና ከዓኒ ትምኒትና እዩ እሞ የቐንየልና። ብሰላም ጽንሑና። ሕራይ፣ ኣነ ሕጂ ከምቲ ንስኻ ዝበልካዮ ማለት እዚኣ ናይ መዛዘሚ ናይ 2023 ቃለ መሕተት ስለ ዝኾነት፣ ንኩሎም ማለት ሰላምን ራህዋን ይምነየሎም። ተኸታተልቲ ንሆርን ኦፍ ኣፍሪካ፣ እቲ ሓንቲ ክብላ ዝደሊ፣ ንሕና ዳርጋ ኣብ ጃንዋሪ ወርሒ 1 2020 ተመስሪታ እዚኣ ሆርን ኦፍ ኣፍሪካ ቲቪ ማለት እዩ። እቲ ትካል ግና 33 ዓመት ሕጂ ወዲኡ ኣሎ ካብ ዝምስረት ሆርን ኦፍ ኣፍሪካ ኒውስ ኤጀንሲ። ኣብዚአን ዝሓለፈ 4 ዓመት ከባቢ 780 መደባት ኣቕሪብና፣ ዝተፈላለየ ቋንቋታት ማለት። ኣብ ሳተላይት ከዓ ናይልሳት ገለ 6 ወርሒ ዝኸውን ክሳብ ኣስመራ ኣብ ኩሉ ኣፍሪካ ንርኢ ነርና። ከባቢ 6 ሚልዮን ዝኾኑ ተዓዘብቲ በፂሕና ኢና። እዚኦም ሳብስክራይብ ገለመለ ሕጂ ከምቲ ዝገልፆ ዝነበርኩ ሳብስክራይብ ዝገብር ማለት ብሽሙን ብኣድራሽኡን እዩ ዝግበር። ስለዚ እቲኦም ተኸታተልትና ኩሎም ፓስፖርት ናይ ኤርትርያ ስለ ዘለዎም፣ ሽሞም ከይወፅእ ገለመለ ብልቦም ብኩሉ ማለት ካብኦም ዝጥለብ ምሳና ኣለዉ። ሓንቲ ሕጂ ክብላ ዝደሊ ኣነ፣ ንኩሎም ማለት እቲኦም ኣብዚ ግዜ ከም ዲፕሎማት ኮይነ ዝሰርሑ ዝነበርኩ ድሕሪኡ ዝነበረ ገለ ኣለዉ ማለት በዲለዮም ክኸውን እዮም ብፅሑፋት ናተይ ገለመለ። ንዖም ሕጂ ኣብ ዝመፅእ ዘሎ ዓመት ካብዚ ኩነታት ተኣሊና ብዛዕባ ፖለቲክ ጥራይ ሕጂ ንሕና ኩሉ ዝካየድ ዘሎ ቦትኡ እናሎ፣ ሆርን ኦፍ ኣፍሪካ፣ እቲ ብቋንቋ ትግርኛ ዝካየድ ደጊመ ደጋጊመ ኩሉ ሻብ ብፃይ ዮሴፍ ገብረ የሱስ ክመርሑ እዩ ናይ ትግርኛ። ኣነ ከዓ ኣብ ካሊእ መደባት 2024 ይቐርብ ስለ ዝኾንኩ ኣረኪበዮ ኣለኹ። ሓንቲ ከዓ ሕጂ ብዙሓት ኣለዉ ንዓይ ትጋገ ኣለኻ ወይ ማለት ንስኻ ሸተት ኢልካ ገለ መለ ዝብሉ ብዙሓት ኣለዉ። ሓንቲ ኣላ ኣነ ክሳብ ሎሚ ንረብሓ ናተይ ወይ ንኮሜርስ ዘይኮነስ ንዓይ ዝተንከፈትኒ እዚኣሲ ክትዕፆ ኣለዋ። ብፅሑፍ ይኹን ደዊሎም ከዓ ካብ ኣስመራ ንዓይ ዝበሉኒ እዚ ጠጠው ክብል ኣለዎ ኢሎም። ኣነ ከዓ እዚኣ ጠጠው ኣይትብልን እያ ትወፅእ እያ። ሓንቲ ክገብራ ዝኽእል እዚ ስራሕ ማለት ነፍስኻ ኩንዲጉም ክትገብር። ኩንዲጉም ማለት እንታይ ይበሃል ብትግርኛ? ነፍስኻ ተኣሊ ካብ ስራሕ። ኣነ ሕጂ እቲ ስራሕ ምግዳፍ መሪፀ ክንዲዚኣ ሆርና ማለት ምንታይ እዚ ታሪክ ዘለዋ ማዕከን ዜና ንኤርትርያ ዘይኮነስ ንኩሉ ከባቢ ሆርን ኦፍ ኣፍሪካ ተገልግል ስለ ዝኾነት ካልኦት ከዓ መሻርክቲ ኣለውና ካብ ኢትዮጵያ ካብ ሶማል ካብ ገለ በዓስ ኣነ ኮርየ ኣለኹ ሕጂ ምስ መንግስቲ ኤርትርያ ካላስ ጠጠው ክነብላና ዝበሃል የለን። ስለዚ ብኩሉ ዝከኣለኒ ለይትን መዓልትን ከይደቀስኩ ነዚኣ ሆርና ክንኣልያ እቲ ከዓ ብዓቢኡ ሰብ ሞያ በዓል ዮሴፍ ካልኦት ከኣ ኣለዉ፣ ቀስ ብቀስ ክመጹ እዮም። ሓንቲ ኣብ መዘምደምታ ክብል፣ እዚኣ ሆርን ኦፍ ኣፍሪካ ንኩሉ እተገልግል እያ። ሕጂ ኤርትራውያን ክንብል ከለና ተቃዋማይ ይኹን ደጋፋይ ይኹን ንሕናሲ ዶብ ዘይብሉ ኣብዚ መጺና ክማየጡ፣ ሕቶታት እንተለዎም ሕቶታት ከቕርቡ፣ ናይ ሓባር ኤርትራውያን ምጥርናፍ። ንሕና ናይ ፖለቲካ ንሰርሕን ኢና፣ ሰልፍታት የብልናን። ከም ጋዜጠኛ ማለት ኣነ ብጾተይ ኣብዚ ዘለና ንኩሉ ክፉት ከም ምዃኑ፣ ዋላ ሕጂ ዝመጽእ ዘሎ ዓመት ሽማት ከይጠቐስና፣ ዋላ እቲኦም ማለት ምስኦም ቁሩብ ፍልልይ ብሓሳብ ዝነበረና ዓቕሊ ጌርና ተመሊስና እቲ ጌጋታት ናትና ክንእመነሉ፣ ኣብኣ 2024 ሓድሽ ዓመት ንኩሉ ኤርትራውያን ዘሳትፍ ሆርን ኦፍ ኣፍሪካ ከምኡ ቀጻሊ ክንሰርሕ ኢና። የቐንየለይ ዮሴፍ። ሽክራን።